ጎይታ ዕድል ስለ ዝሃበና ክብሪ ኩሉ ንዕኡ ይኹን። እግዚኣብሔር ይመስገን። ሃሌሉያ። እግዚኣብሔር ይባረኽ። ዓብዪ ዕድል እዩ። ከመይ ከም ትርእይዎ እምበር ጥዕና መሊእካ እግዚኣብሔር ይመስገን። ተኣኪብካ ምስ ኣሕዋትካ ኮይንካ ንኣምላኽ ምምስጋን ምዝማር ዝመስልዎ ነገር የለን። እዚ ድማ ካብኡ እዩ ኮይኑልና። ስለዚ ክብሪ ኩሉ ንእግዚኣብሔር ይኹን። እግዚኣብሔር ይባረኽ። ጸሎትና ክንቅጽል ኢና። ስሙ ይባረኽ። ሓደ ቃል ከንብብ እየ እሞ እግዚኣብሔር ይመስገን። ብጎይታ ብኢየሱስ ክርስቶስ ስም ከንብቦ እየ። ጎይታይ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ የብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምሕራድ ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቅጥቅጡን ልቢ ኣይትንዕቆን ኢኻ ይብል። እግዚኣብሔር ይመስገን። ከመይ ኮይና ኢና መጺና ሎሚ? እግዚኣብሔር ከመይ ኮይና እንተቐረብናዮ ይሕጎስ፣ ከመይ ባህ ይብሎ። እግዚኣብሔር ይመስገን። ንኣይ ከም ዝርድአኒ መጀመርያ መንነተይ ኣጸቢቐ እንተተረዲእኒ፣ ሃሌሉያ፣ ብኡ ልክዕ ነቲ ኣምላኽ ነቲ ዝፈጠረኒ ህይወት ዝሃበኒ ሰብ ዝገበረኒ ጎይታ ከመስግኖ ኩለንተናይ ፍትሕትሕ ይብል። እግዚኣብሔር ይመስገን። ስለዚ ኩላትና ኣብዚ ዘለና እግዚኣብሔር ይመስገን ካብ ድቕድቕ ጸልማት ናብ ዘደንቕ ብርሃን ዝጸውዐና ሕሩይ ወለዶ ዝተመርጸ ትውልዲ ናይ መንግስቲ ካህናት ኢና። እግዚኣብሔር ይመስገን። እዚ ዶ ትወስድዎ ከምኡ ኢልኩም ኣነስ ካህናት እኮ እየ፣ ናይ ኣምላኽ ካህን እየ። እግዚኣብሔር ይመስገን። ከምዚ ዓይነት ውሽጥና እንተተመሊኡ እግዚኣብሔር ይመስገን ሓራ ዝወጻኹ ዝተፈታሕኹ ሰብ እኮ እየ ኣነ ዝብል ውሽጥና እንተመሊኡ፣ እቲ ውሽጥና ዘሎ እግዚኣብሔር ዘቕመጦ መንፈስ ምስ ናይ ኣምላኽ መንፈስ እንተተዋሂዱ ኣምልኮ ጉባኤና ኩሉ እግዚኣብሔር ይመስገን ብክብሪ እግዚኣብሔር ይመልእ ማለት እዩ። ክብሪ እግዚኣብሔር ጉባኤና እንተመሊእዎ ድማ ከምቲ ኣብ ዘሌዋውያን ድዩ? ኖ፣ ኣብ ዜና መዋዕል ዘሎ እቶም ካህናት ከመስግኑ እግዚኣብሔር ሰናይ እዩ እሞ እናበሉ ከመስግኑ ምስ ጀመሩ እንታይ ኮይኑ? እቲ ጉባኤ እቲ ቦታ ደመና መሊእዎ፣ ክብሪ እግዚኣብሔር መሊእዎ። ክብሪ እግዚኣብሔር ኣብ ዝመልኦ ድማ ደው ምባል ኣይከኣልን። ስለዚ እንታይ ኮይኖም? ተንበርኪኾም ወሪዶም ሰጊዶም ንእግዚኣብሔር። ሃሌሉያ። ኢየሱስ ክርስቶስ ትማልን ሎምን እስካዕን ዘለዓለም ንሱ እዩ፣ ኣይተለወጠን። እቲ ሕያው መንፈስ ነቶም ህዝቢ ዘንበርከኾም ክብሪ እግዚኣብሔር ኣባና ንኸይግለጽ ዝኽልክሎ ነገር ደኣ እንታይ እዩ ብሩኻት? ሃሌሉያ። ራካስ ካቶናማስ ናትና ኣመጻጽኣ፣ ናትና ኣቀራርባ እዩ። እንታይ ዓይነት መስዋእቲ ሒዝና ኢና መጺና? እንታይ ይብል ቃል ኣምላኽ? መስዋእቲ ምስጋና ንእግዚኣብሔር ምስ ትስውእሉ ከም ዝፍተወልኩም ጌርኩም ሰውእዎ። ኣክሰፕተብል ክኸውን። ኢማጂን ንሕሰብ እሞ ሰማይን ምድርን ዝገበረ ጎይታ ከም ቃሉ እንታይ ዝብል? ኢየሱስ ክርስቶስ የእግዚአብሔር ልጅ እንደሆነ በሚታመን በእርሱ እግዚአብሔር ይኖራል፣ እግዚአብሔርም በእርሱ ይኖራል። Can you see this? ኣባይን ኣባኻትኩምስ እቲ ሰማይን ምድርን ዝገበረ ዓብዪ እግዚኣብሔር፣ ዘይምርመር፣ ዘይብጻሕ፣ ዘይግመት ኣምላኽ ኣባይ ይነብር፣ ኣባኻትኩም ይነብር፣ ኣብ ሕድሕድና ይነብር። ከመይ ኮይኑልና? ከመይ ኮይኑልና እዚ? እግዚኣብሔር ኤልሻዳይ ኣምላኽ፣ ኣልፋን ኦሜጋን ዝኾነ ኣምላኽ ኣብ ሓጎስ ክነብር፣ ኣባኻትኩም ክነብር፣ ኣብ ሕድሕድና ክነብር። ዋው! ሃሌሉያ። ስለዚ መጀመርያ ናብ ጉባኤ እንታይ እዩ ዝብል ኣብዚ ሓደ ቃል እውን ክሪኦ ከለኹ፣ ሓደ እኳ ጥራሕ ኢዱ ኣብ ቅድመይ ኣይረአ። ሓደ እኳ ኣብ ቅድመይሲ ጥራሕ ኢዱ ኣይረአ። እንታይ ደኣ? ናብ ኣምላኽ ዝቐርብ ምስጋና፣ ሞሳ ዘለዎ፣ ሞገስ ዘለዎ ምስጋና ሒዙ ናባይ ይምጻእ። ሃሌሉያ። ሪክላማስ ካንተራናማስ። ከበረታትዐኩም እየ ደልየ። ንሕና ዓበይቲ ኢና ካብ እግዚኣብሔር ዝተለዓለ። ናይ እግዚኣብሔር ህልውና ኣባና ኣሎ፣ ኣባይ ኣሎ፣ ኣባኻትኩም ኣሎ። ተራ ሰባት ኣይኮናን። ኖ። ሃሌሉያ፣ ሃሌሉያ። ክብሪ ኩሉ ንእግዚኣብሔር ይኹን። ሃሌሉያ። ኢየሱስ ጎይታ እዩ፣ ስሙ ይባረኽ። ክብሪ ንእግዚኣብሔር ይኹን። ስለዚ ነመስግኖ፣ ንወድሶ ንእግዚኣብሔር። ሃሌሉያ። ደስ እዩ ዝብለኒ እግዚኣብሔር ምሳይ ምህላው። ደስ እዩ ዝብለኒ እግዚኣብሔር ምሳይ ምህላው። ምህላው ጥራይ ንሱ ይኣኽለኒ። ምህላው ጥራይ ንሱ ይኣኽለኒ። ሃሌሉያ፣ ሃሌሉያ። ደስ እዩ ዝብለኒ እግዚኣብሔር ምሳይ ምህላው። ባህ እዩ ዝብለኒ እግዚኣብሔር ምሳይ ምህላው። ምህላው ጥራይ ንሱ ይኣኽለኒ። ምህላው ጥራይ ንሱ ይኣኽለኒ። ይኣክል እዩ እኮ ኢየሱስ። ይኣክልን ፈረቓን። ሃሌሉያ። ሻክራላናማስ። ይኣክል ኢየሱስ። ይኣክል፣ ይኣክል ኢየሱስ። ሃሌሉያ። ንኣይስ ኣኺልኒ ብሩኻት። I have a lot to say። እግዚኣብሔር ይመስገን። ኢየሱስ ይኣክል። ሃሌሉያ። ኢየሱስ ድማ ኣሎ ኣባይ ኣባኻትኩም። ሃሌሉያ፣ ሃሌሉያ፣ ሃሌሉያ። ምህላው ጥራይ ንሱ ይኣኽለኒ። ምህላው ጥራይ ንሱ ይኣኽለኒ። ሃሌሉያ። ደስ እዩ ዝብለኒ እግዚኣብሔር ምሳይ ምህላው። ደስ እዩ ዝብለኒ እግዚኣብሔር ምሳይ ምህላው። ምህላው ጥራይ ንሱ ይኣኽለኒ። ምህላው ጥራይ ንሱ ይኣኽለኒ። ሻርካንታናማ። ሃሌሉያ። የስ። ማራላባናማስ። ሻክራላናማራባላባናማ። ሃሌሉያ። ኢየሱስ። ሃሌሉያ። ኢየሱስ። ኢየሱስ ምልኣትና። ኢየሱስ ሰላምና። ኢየሱስ ዕረፍትና። ሃሌሉያ። ማራሻ ካልቶራላናማስ። ደስ እዩ ዝብለኒ እግዚኣብሔር ምሳይ ምህላው። ባህ እዩ ዝብለኒ እግዚኣብሔር ምሳይ ምህላው። ምህላው ጥራይ ንሱ ይኣኽለኒ። ካርታላራላናማ ሲራባካናማራላናማ። ሃሌሉያ። ሻክራላናማስ። ኢየሱስ፣ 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 ኢየሱስ ጎይታ። ሃሌሉያ። ክበር፣ ክበር፣ ክበር። ሃሌሉያ። ራፓስታንዳናማ። ሃሌሉያ፣ ሃሌሉያ። ራፓካንታናማ። ማራሻ ክሮላ ባራባላናማስ። ሃሌሉያ። ወድስዎ ንእግዚኣብሔር። ኣመስግንዎ ንእግዚኣብሔር። ካሊእ ደኣ እንታይ ደኣ ክንገብረሉ ኢና እሞ ንጎይታ? መስዋዕቲ ምስጋና። ሃሌሉያ። ነመስግኖ እምበር ሞትና ብህይወት ዝቐየረ ጎይታ እኮ እዩ። ኣርዑትና ስብብር ኣቢሉ ቅንዕ ኢልና ክንከይድ ዝገበረ ጎይታ እኮ እዩ። ሃሌሉያ። ራፓስታ ታንታናማ ሪክላ ራባዳባላራላ። ሃሌሉያ፣ ሃሌሉያ። ኣነስ ቅንዕ ኢለ ይኸይድ በቃ። ሕጉስ ኢለ ብጎይታ። ሃሌሉያ። ደልዲለ ይረግጾ እቲ መሬት። ሃሌሉያ። ማራላዳናማስ። ኢየሱስ። ሃሌሉያ። ራስ ካቶናባ። ሃሌሉያ። ጎይታ ይባረኽ። ሓደ ቃል ኣብ ያዕቆብ ዘሎ ምዕራፍ 4 ቁጽሪ 5 ሲ በቃ ብቐረባ ግዜ እየ ጸቢቐ ክሪኦ ጀሚረ። እንታይ ዝብል ሲ በቃ እቲ፣ ወይ ከዓ እግዚኣብሔር ሲ እቲ ኣባኻትኩም ዘሎ መንፈስ እንደዛ ነው የሚለውና ንሱስ ቀኒኡስ ሃረር እዩ ዝብሎ። በቃ መንፈስ ኣምላኽ ኣባና፣ መንፈስ ኣምላኽ ኣሎ። እግዚኣብሔር ይመስገን። መንፈስ ኣምላኽ ድማ እቲ ኣባና ዘቕመጦ መንፈሱ ኩሉ ግዜ እንታይ እዩ ዝገብሮ? ቀንእ፣ ይቐንእ፣ ሃረር እዩ ዝብሎ። በቃ ይጸምኦ እግዚኣብሔር። ናተይ ናትኩም ተባና ዘቕመጦ መንፈሱ፣ መንፈሱ እንዲ ኣቕሚጡልና፣ ንሕና እቲ መንፈስ ዝሃበና ምስ መንፈሱ ቲዩንድ ክኸውን ሃረር ይብል እግዚኣብሔር። ያኔ ኣብ መንጎ ዝኣቱ ነገር የለን። ኮሚኒኬሽንና፣ ርክብና ምስ ኣምላኽ ቲዩንድ ይኸውን። ንፍታሕ፣ ንፍሳሕ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ጎይታ ይባረኽ። ሰዓት ኣይፈልጣን፣ ግን በቃ ኣመስግንዎ ንእግዚኣብሔር። ኣነ እንታይ ይደሊ? ከምቲ ኣብ ዘሌዋውያን እንታይ እዩ ኮይኑ ዓንትዎ ተዛሪበ ድየ ይመስለኒ። ክብሪ እግዚኣብሔር እንድሕር እቲ ጉባኤ መሊእዎ፣ እቲ ጉባኤስ ደው ክብል ኣይኽእልን። ይሰግድ፣ ይንብርከኽ ንኣምላኽ። ሃሌሉያ፣ ሃሌሉያ። ካህናት መዘምራን እኒኦ፣ እግዚኣብሔር ይመስገን። ከምኡ ይኹን ጉባኤና፣ ስሙ ይባረኽ። ሃሌሉያ። ከምኡ ይኹን ውሽጥና፣ ንሱ ይብሃጎ። እግዚኣብሔር ይመስገን። ሃሌሉያ። ራካንታና ማስካራላናማ። ሃሌሉያ። ኢየሱስ ተባረኽ። ሃሌሉያ። ጎረረይ ጽቡቕ ይኩን እምበር ሓደ ናይ ቀደም መዝሙር ኣምሓርኛ፣ I don't know, maybe ስማ 40 ዓመት ይኾን ዘመርኩ ኣይፈልጥን፣ ግን በቃ መጽእ እዚ ኣምሓርኛ እዩ እሞ ሃሌሉያ። የስ። ክብሪ፣ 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 ክብሪ ከላይ ወርዶ እንደ ዳመናም ተዘርግቶ ማየት እንሻለንና የክብር መንፈስ፣ መንፈስ ቅዱስ ና፣ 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 ና። ክብሪ፣ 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 ክብሪ ከላይ ወርዶ እንደ ዳመናም ተዘርግቶ ማየት እንሻለንና የክብር መንፈስ፣ መንፈስ ቅዱስ ና፣ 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 ና። ሃሌሉያ። ይምጻእ መንፈስ ቅዱስ። ክብሪ እግዚኣብሔር ይምጻእ። ጉባኤና ይምላኣዮ። ሃሌሉያ። ራካስታንታናባ። ሃሌሉያ። ጎይታ የመስግነካ ኣለኹ፣ እባርኸካ ኣለኹ፣ እውድሰካ ኣለኹ፣ ልዕል ኣብለካ ኣለኹ። ጎይታዬ ተመስገን ስለዚ ግዜ እዚ፣ ስለ ዝሃብካና እዚ ጽቡቕ ግዜ። እግዚኣብሔር ክብሪ ኩሉ ንዓኻ ይኹን። ትቕጽል ግዜና ባርኮ፣ ኣምልኾና ኣብ ቅድሜኻ ብሁግ ይኹን። እግዚኣብሔር ኣምላኽ ብህልውናኻ ተራኸበና። እግዚኣብሔር ተባረኽ፣ ተመስገን ብጎይታ ብኢየሱስ ክርስቶስ ስም። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ንባርኮ እዚ ጎይታ እዚ፣ እዚ ህልውና እዚ ይተንክፈና፣ እዚ መንፈስ እዚ ይሕለፍ ናብዚ ጉባኤ እዚ። ሃሌሉያ፣ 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 ሃሌሉያ። ሎሚ ኣሕዋተይ፣ ኣዒንትና እስከ ንላዕሊ ይጠምታ። እግዚኣብሔር ይባረኽ። መንፈስ ኣምላኽ ይሕለፍ ነዚ ጉባኤ እዚ ብሓይሊ፣ ከምቲ ብጸሎት፣ ሃሌሉያ፣ ኣሕዋተይ፣ እቶም ካህናት እቲ ክብሪ ምስ መጸ እኮ ደው ክብሉ ኣይከኣሉን። እግዚኣብሔር ይባረኽ። እዚ ክብሪ እዚ ይምጽኣልና ዶ ኣሕዋተይ? እዚ ክብሪ እዚ ይምጽኣልና ዶ? ሃሌሉያ። ጽምኣትና ይወስኽ ኣሕዋተይ፣ ቅንኣትና ይወስኽ። ሃሌሉያ። መንፈስ ቅዱስ ይሕለፍ እሞ ይተንክፈና። እዚ ናይ ክብሪ መንፈስ ይምጻእ ኣሕዋተይ። ሃሌሉያ። ንነፍሲ ወከፍ ሰብ በቃ፣ ሃሌሉያ። እዚ ህልውና እዚ ይተንክፎ፣ እዚ መንፈስ እዚ ይተንክፈና ኣሕዋተይ። ቃል ኣምላኽ ሲ እንታይ ኢሉ? ሎሚ ኣሕዋተይ በቃ እቲ ካባና ክስበር ዝግብኦ ይሰበር። ኣሜን። ካባና ክፈርስ ዝግብኦ ነገር ይፍረስ ሎሚ። እግዚኣብሔር ይባረኽ። ከልካሊ ዘበለ ይፍረስ ኣሕዋተይ። ንኣምላኽና ግን ተፈቲሕና ክነምልኾ ኢና። ተፈቲሕና ክንባርኾ ኢና። ቃል ኣምላኽ ከምዚ ኢሉ፣ ፍርቂ ለይቲ ምስ ኮነ ድማ ጳውሎስን ሲላስን ንኣምላኽ እናለመኑ ብዜማ የመስግኑ ነበሩ ኢሉ። እግዚኣብሔር ይባረክ። ኣሜን። እናለመኑ ሲ ብዜማ የመስግኑ ነበሩ ኢሉ። ሃሌሉያ። እናመስገኑ ዝኸውን፣ እናመስገንና ዝኸውን ነገር ኣሎ ኣሕዋተይ። ሃሌሉያ። እቶም እሱራት ከዓ ይሰምዕዎም ነበሩ ኢሉ። እግዚኣብሔር ይመስገን። ብድንገት ድማ መሰረት እታ ቤት ማእሰርቲ ክሳዕ ዝናወጽ ብርቱዕ ምንድቕዳቕ ምድሪ ኮነ ኢልዎ። እግዚኣብሔር ይባረክ። ብኡ ብኡ ኸዓ ኩሉ እቲ ማዕጾ ተኸፍተ፣ ናይ ኩላቶም መቓውሕ እውን ተፈትሐ። ኣሕዋተይ፣ ምፍታሕ ዶ ይኹነልና ሎሚ? ምፍታሕ ዶ ይኹነልና? ንኽብሩ ምፍታሕ ዶ ይኹነልና? ሃሌሉያ። እስኪ በቃ ሕጂ ተሲእና ኸዓ ነዚ ክቡር ጎይታ በእጋርና ደው ኢልና እግዚኣብሔር ይባረኽ ኣሕዋት፣ እቶም ንኽእል። ሃሌሉያ። በቃ ነዚ ናይ ክብሪ ንጉስ እኮ ኣሕዋተይ፣ ሃሌሉያ፣ ክምለኽ ከሎ በቃ ሃሌሉያ፣ ጠመተና ኩሉ ናብኡ ይኹን። እግዚኣብሔር ይባረኽ። ሃሌሉያ። በዛ መዓልቲ እዚኣ ደልየካ ኣለኹ። መንፈስካን ህልውናኻን ይተንክፈኒ በልዎ። ኦ ሃሌሉያ። ንእስነተይ ንስኻ ክትከብረሉ፣ ዕድመይ ንስኻ ክትከብረሉ፣ ንስኻ ክትረኣየሉ እግዚኣብሔር፣ ንስኻ ክትደምቕ ኣብ ህይወተይ። ሃሌሉያ። ኣብ ንእስነተይ፣ ኣብ ጉብዝናይ፣ ኣብ እርጋነይ ብዘሎ ዘመነይ ንዕኡ ዝኾንኩ ስውናዓይ ወናኒ ስጋይ ነፍሰይ መንፈሰይ ዝዓደገኒ ብደም ረሃጹ ዝገበረን ካህኑ መንግስቱ እነብረሉ ንዕኡ ንበይኑ እኸውን ንኽብሪ ውዳሴኡ ዝዓደገኒ ብደም ረሃጹ ዝገበረን ካህኑ መንግስቱ እነብረሉ ንዕኡ ንበይኑ እኸውን ንኽብሪ ውዳሴኡ። ንምድሓነይ ዝተገልጸ እቲ ቅልጽም እግዚኣብሔር፣ እቲ ቅልጽም እግዚኣብሔር ክዋግኣለይ ተዘርግሐ ንዓይ ሓራ ክገብር፣ ንዓይ ሓራ ክገብር። የሱስ እዩ፣ የሱስ እዩ እቲ ሰባር ኣርዑት ሓጢኣት ዓለም መርገም ዓለም ዝጾር መስቀል። የሱስ እዩ፣ የሱስ እዩ እቲ ሰባር ኣርዑት ሓጢኣት ዓለም መርገም ዓለም ዝጾር መስቀል። ኣብ ንእስነት ኣብ ጉብዝና ኣብ እርጋነይ ብዘሎ ዘመነይ ንዕኡ ዝኾንኩ ስውናዓይ ወናኒ ስጋይ ነፍሰይ መንፈሰይ ዝዓደገኒ ብደም ረሃጹ ዝገበረን ካህኑ መንግስቱ እነብረሉ ንዕኡ ንበይኑ እቐውም ንኽብሪ ውዳሴኡ ዝዓደገኒ ብደም ረሃጹ ዝገበረን ካህኑ መንግስቱ እነብረሉ ንዕኡ ንበይኑ እቐውም ንኽብሪ ውዳሴኡ። ከምኡ ዶ ይኹነልና ኣሕዋት? ሃሌሉያ። እስከ ንዝምር ኢና ንእግዚኣብሔር። ሃሌሉያ። ኦ ሃሌሉያ። እስከ ዕልልታ ዘለዎ ኣብዚ ቤት። ሃሌሉያ። ነዚ ልዑል ጎይታ፣ ነዚ ዓቢ ጎይታ፣ ነዚ ህያው ዝኾነ ጎይታ። ኦ ሃሌሉያ። ንእስነተይ ኣብ ጉብዝናይ ኣብ እርጋነይ ብዘሎ ዘመነይ ንዕኡ ዝኾንኩ ስውናዓይ ወናኒ ስጋይ ነፍሰይ መንፈሰይ ዝዓደገኒ ብደም ረሃጹ ዝገበረን ካህኑ መንግስቱ እነብረሉ ንዕኡ ንበይኑ እኸውን ንኽብሪ ውዳሴኡ ዝዓደገኒ ብደም ረሃጹ ዝገበረን ካህኑ መንግስቱ እነብረሉ ንዕኡ ንበይኑ እኸውን ንኽብሪ ውዳሴኡ። ሃሌሉያ። ንእስነተይ ኣብ ጉብዝናይ ኣብ እርጋነይ ብዘሎ ዘመነይ ንዕኡ ዝኾንኩ ስውናዓይ ጀማሪ ስጋይ ነፍሰይ መንፈሰይ። ዝዓደገኒ ብደም ረሃጹ፣ ዝገበረኒ ካህኑ መንግስቱ፣ እነብረሉ ንዕኡ ንበይኑ፣ እቐውም ንኽብሪ ውዳሴኡ። ዝዓደገኒ ብደም ረሃጹ፣ ዝገበረኒ ካህኑ መንግስቱ፣ እነብረሉ ንዕኡ ንበይኑ፣ እቐውም ንኽብሪ ውዳሴኡ። ንምድሓነይ ዝተገልጸ እቲ ቅልጽም እግዚኣብሔር፣ እቲ ቅልጽም እግዚኣብሔር፣ ክዋግኣለይ ተዘርግሐ፣ ንዓይ ሓራ ክገብር፣ ንዓይ ሓራ ክገብር። የሱስ እዩ፣ የሱስ እዩ እቲ ሰባር ኣርዑት፣ ሓጢኣት ዓለም፣ መርገም ዓለም ዝጾረ መስቀል። የሱስ እዩ፣ የሱስ እዩ እቲ ሰባር ኣርዑት፣ ሓጢኣት ዓለም፣ መርገም ዓለም ዝጾረ መስቀል። የሱስ እዩ፣ የሱስ እዩ እቲ ሰባር ኣርዑት፣ ሓጢኣት ዓለም፣ መርገም ዓለም ዝጾረ መስቀል። ንእስነት ኣብ ጉብዝናይ፣ ኣብ እርጋነይ ብዘሎ ዘመነይ፣ ንዕኡ ዝኾንኩ ስውን ንዓይ፣ ወናኒ ስጋይ ነፍሰይ መንፈሰይ፣ ዝዓደገኒ ብደም ረሃጹ፣ ዝገበረኒ ካህኑ መንግስቱ፣ እነብረሉ ንዕኡ ንበይኑ፣ እቐውም ንኽብሪ ውዳሴኡ። ዝዓደገኒ ብደም ረሃጹ፣ ዝገበረኒ ካህኑ መንግስቱ፣ እነብረሉ ንዕኡ ንበይኑ፣ እቐውም ንኽብሪ ውዳሴኡ። ንምድሓነይ ዝተገልጸ እቲ ቅልጽም እግዚኣብሔር፣ እቲ ቅልጽም እግዚኣብሔር፣ ክዋግኣለይ ተዘርግሐ፣ ንዓይ ሓራ ክገብር፣ ንዓይ ሓራ ክገብር። የሱስ እዩ፣ የሱስ እዩ እቲ ሰባር ኣርዑት፣ ሓጢኣት ዓለም፣ መርገም ዓለም ዝጾረ መስቀል። የሱስ እዩ፣ የሱስ እዩ እቲ ሰባር ኣርዑት፣ ሓጢኣት ዓለም፣ መርገም ዓለም ዝጾረ መስቀል። የሱስ እዩ፣ የሱስ እዩ እቲ ሰባር ኣርዑት፣ ሓጢኣት ዓለም፣ መርገም ዓለም ዝጾረ መስቀል። እስከ ክብሪ ሃሌሉያ። እቲ ኩሉ ዋጋ ዝኸፈለልና ኣቦ ሃሌሉያ። ክብሪ ሃቦ፣ እግዚኣብሔር ይባረክ። ሃሌሉያ። የሱስ እዩ፣ የሱስ እዩ እቲ ሰባር ኣርዑት፣ ሓጢኣት ዓለም፣ መርገም ዓለም ዝጾረ መስቀል። የሱስ እዩ፣ የሱስ እዩ እቲ ሰባር ኣርዑት፣ ሓጢኣት ዓለም፣ መርገም ዓለም ዝጾረ መስቀል። የሱስ እዩ፣ የሱስ እዩ እቲ ሰባር ኣርዑት፣ ሓጢኣት ዓለም፣ መርገም ዓለም ዝጾረ መስቀል። ንምድሓነይ ዝተገልጸ እቲ ቅልጽም እግዚኣብሔር፣ እቲ ቅልጽም እግዚኣብሔር፣ ክዋግኣለይ ተዘርግሐ፣ ንዓይ ሓራ ክገብር፣ ንዓይ ሓራ ክገብር። ኣታ መን እዩ? የሱስ እዩ፣ የሱስ እዩ እቲ ሰባር ኣርዑት፣ ሓጢኣት ዓለም፣ መርገም ዓለም ዝጾረ መስቀል። የሱስ እዩ፣ የሱስ እዩ እቲ ሰባር ኣርዑት፣ ሓጢኣት ዓለም፣ መርገም ዓለም ዝጾረ መስቀል። የሱስ እዩ፣ የሱስ እዩ እቲ ሰባር ኣርዑት፣ ሓጢኣት ዓለም፣ መርገም ዓለም ዝጾረ መስቀል። ኣታ ክብሪ ዘለዎ ነዚ ጎይታ እዚ፣ ሃሌሉያ። ነቲ ሸኸምካ ዝወሰደ ጎይታ፣ ነቲ ኩሉ ዝጾረ ጎይታ፣ ሃሌሉያ። ክብሪ ይግብኦ እዩ፣ ሃሌሉያ። ከቢድ ኣርዑት ዝተሰበረሉ፣ ዘጎብጥ ጾር ዝተወሰደሉ፣ ብናይ ፍቕሪ ኣርዑት እዩ ዝቑረር፣ ዕረፍቱ እዩ ጾር የሱስ ክጸውር። ከቢድ ኣርዑት ዝተሰበረሉ፣ ዘጎብጥ ጾር ዝተወሰደሉ፣ ብናይ ፍቕሪ ኣርዑት እዩ ዝቑረር፣ ዕረፍቱ እዩ ጾር የሱስ ክጸውር። ምምስጋንን ምውዳስን ኸውን ልማዱ፣ ንኣምላኹ የገልግሎ ፍቕሩ ነዲዱ። ምምስጋንን ምውዳስን ኸውን ልማዱ፣ ንኣምላኹ የገልግሎ ፍቕሩ ኣርዑ ዝተሰበረሉ፣ ዘጎብጥ ጾር ዝተወሰደሉ፣ ብናይ ፍቕሪ ኣርዑት ዝቑረ ዕረፍቱ እዩ ጾር የሱስ ክትጸውር። ከቢድ ኣርዑ ዝተሰበረሉ፣ ዘጎብጥ ጾር ዝተወሰደሉ፣ ብናይ ፍቕሪ ኣርዑት ዝቑረ ዕረፍቱ እዩ ጾር የሱስ ክትጸውር። ምምስጋን ምውዳስ ኸውን ልማዱ፣ ንኣምላኹ የገልግሎ ፍቕሩ ለሚዱ። ምምስጋን ምውዳስ ኸውን ልማዱ፣ ንኣምላኹ የገልግሎ ፍቕሩ ለሚዱ። ምምስጋን ምውዳስ ኸውን ልማዱ፣ ንኣምላኹ የገልግሎ ፍቕሩ ለሚዱ። ኣብ ንእስነተይ ኣብ ጉብዝናይ ኣብ እርጋነይ ብዘሎ ዘመነይ፣ ንዕኡ ዝኾንኩ ስውናዓይ፣ ወናኒ ስጋይ ነፍሰይ መንፈሰይ፣ ዝዓደገኒ ብደም ረሃጹ፣ ዝገበረን ካህኑ መንግስቱ፣ እነብረሉ ንዕኡ ንበይኑ፣ እኸውን ንኽብሪ ውዳሴኡ፣ ዝዓደገኒ ብደም ረሃጹ፣ ዝገበረን ካህኑ መንግስቱ፣ እነብረሉ ንዕኡ ንበይኑ፣ እኸውን ንኽብሪ ውዳሴኡ። ንምድሓነይ ዝተገልጸ እቲ ቅልጽም እግዚኣብሔር፣ እቲ ቅልጽም እግዚኣብሔር ክዋግኣለይ ተዘርግሐ፣ ንዓይ ሓራ ክገብር፣ ንዓይ ሓራ ክገብር። ኣታ መን እዩ? የሱስ እዩ፣ የሱስ እዩ እቲ ሰባር ኣርዑት፣ ሓጢኣት ዓለም፣ መርገም ዓለም ዝጾር መስቀል። የሱስ እዩ፣ የሱስ እዩ እቲ ሰባር ኣርዑት፣ ሓጢኣት ዓለም፣ መርገም ዓለም ዝጾር መስቀል። የሱስ እዩ፣ የሱስ እዩ እቲ ሰባር ኣርዑት፣ ሓጢኣት ዓለም፣ መርገም ዓለም ዝጾር መስቀል። ሃሌሉያ። ኧረ ጉባኤ ክብሪ ሃቦ ነዚ ጎይታ እዚ። ሃሌሉያ። ልዕል የብሎ እግዚኣብሔር ስሙ ብሩክ ይሁን። ሃሌሉያ። ከቢድ ኣርዑ ዝተሰበረሉ፣ ዘጎብጥ ጾር ዝተወሰደሉ፣ ብናይ ፍቕሪ ኣርዑት ዝቑረ ዕረፍቱ እዩ ጾር የሱስ ክትጸውር። ከቢድ ኣርዑ ዝተሰበረሉ፣ ዘጎብጥ ጾር ዝተወሰደሉ፣ ብናይ ፍቕሪ ኣርዑት ዝቑረ ዕረፍቱ እዩ ጾር የሱስ ክትጸውር። ምምስጋን ምውዳስ ኸውን ልማዱ፣ ንኣምላኹ የገልግሎ ፍቕሩ ነዲዱ። ምምስጋን ምውዳስ ኸውን ልማዱ፣ ንኣምላኹ የገልግሎ ፍቕሩ ነዲዱ። ኣረ ብፍቕሩ ምንዳድ ይኹነልና ኣሕዋተይ፣ ሃሌሉያ። ነዚ ልዑል ኣምላኽ ክነገልግሎ፣ ሃሌሉያ። ነቲ ክቡር ኣምላኽ፣ ነቲ ሓቀኛ ፈታዊ ዝኾነ፣ ሃሌሉያ። ኣታ እዚ ጉባኤ እልልታ ኣለዎ ድዩ? ሃሌሉያ። ሃሌሉያ። ኧረ እልልታ፣ ኧረ እልልታ፣ ሃሌሉያ። ብህይወት ዘመነይ ንዓኻ መታን ክነብር፣ ንዓኻ መታን ክነብር፣ ተበጂኻኒ ብሞትካ፣ ሕረት ገንሸል፣ ከም ዝሕረት ገንሸል፣ ወኒንካኒ፣ ወኒንካኒ ዋጋ ከፊልካ፣ ናትካ እየ፣ ናትካ እየ፣ ዘለኣለም ናትካ። ወኒንካኒ፣ ወኒንካኒ ዋጋ ከፊልካ፣ ናትካ እየ፣ ናትካ እየ፣ ዘለኣለም ኣታ ናትካ እየ ዝብል ሰብ፣ ሃሌሉያ። ወኒንካኒ ዋጋ ከፊልካ፣ ናትካ እየ፣ ናትካ እየ፣ ዘለኣለም ኣታ ጉባኤ ጣቕዒት እስከ፣ ሃሌሉያ። ወኒንካኒ፣ ወኒንካኒ ዋጋ ከፊልካ፣ ናትካ እየ፣ ናትካ እየ፣ ዘለኣለም ናትካ። ወኒንካኒ፣ ወኒንካኒ ዋጋ ከፊልካ፣ ናትካ እየ፣ ናትካ እየ፣ ዘለኣለም ናትካ። ብህይወት ዘመነይ ንዓኻ መታን ከኽብር፣ ንዓኻ መታን ከኽብር፣ ተበጂኻኒ ብሞትካ፣ ከም ዝሕረድ ገንሸል፣ ከም ዝሕረድ ገንሸል። ወኒንካኒ፣ ወኒንካኒ ዋጋ ከፊልካ፣ ናትካ እየ፣ ናትካ እየ ዘለኣለም ናትካ። ወኒንካኒ፣ ወኒንካኒ ዋጋ ከፊልካ፣ ናትካ እየ፣ ናትካ እየ ዘለኣለም ናትካ። ኣብ ንእስነት፣ ኣብ ጉብዝናይ፣ ኣብ እርጋነይ ብዘሎ ዘመነይ፣ ንዕኡ ዝኾንኩ እሱ እውን ንዓይ፣ ወናኒ ስጋይ ነፍሰይ መንፈሰይ፣ ዝዓደገኒ ብደም ረሃጹ፣ ዝገበረን ካህኑ መንግስቱ፣ እነብረሉ ንዕኡ ንበይኑ፣ እኸውን ንኽብሪ ውዳሴ፣ ዝዓደገኒ ብደም ረሃጹ፣ ዝገበረን ካህኑ መንግስቱ፣ እነብረሉ ንዕኡ ንበይኑ፣ እኸውን ንኽብሪ ውዳሴ። ንምድሓነይ ዝተገልጸ እቲ ቅልጽም እግዚኣብሔር፣ እቲ ቅልጽም እግዚኣብሔር ክዋግኣለይ ተዘርግሐ፣ ንዓይ ሓራ ክገብር፣ ንዓይ ሓራ ክገብር። የሱስ እዩ፣ የሱስ እዩ እቲ ሰባር ኣርዑት፣ ሓጢኣት ዓለም፣ መርገም ዓለም ዝጾረ መስቀል። የሱስ እዩ፣ የሱስ እዩ እቲ ሰባር ኣርዑት፣ ሓጢኣት ዓለም፣ መርገም ዓለም ዝጾረ መስቀል። የሱስ እዩ፣ የሱስ እዩ እቲ ሰባር ኣርዑት፣ ሓጢኣት ዓለም፣ መርገም ዓለም ዝጾረ መስቀል። ዘጎብጥ ጾር ዝተሰበረሉ። ሃሌሉያ። ብናይ ፍቕሪ ኣርዑት ዝቑረር ዕረፍቲ እዩ። ጸር የሱስ ክጸውር ዘጎብጥ ጾር ዝተሰበረሉ። ዘጎብጥ ጾር ዝተወሰደሉ። ብናይ ፍቕሪ ኣርዑት ዝቑረር ዕረፍቱ እዩ። ጾር የሱስ ክጸውር ምምስጋን ምውዳስን ኸውን ልማዱ፣ ንኣምላኹ የገልግሎ ፍቕሩ ነዲዱ። ምምስጋን ምውዳስን ኸውን ልማዱ፣ ንኣምላኹ የገልግሎ ፍቕሩ ነዲዱ። ወዳጄ፣ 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 እውነተኛ ወዳጄ ኢየሱስ ነው ብዬ ጠራዋለሁ ደርሶልኝ ስላየው። ወዳጄ፣ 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 እውነተኛ ወዳጄ ኢየሱስ ነው ብዬ ጠራዋለሁ ደርሶልኝ ስላየው። ኧረ ወዳጄ፣ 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 እውነተኛ ወዳጄ ኢየሱስ ነው ብዬ ጠራዋለሁ ደርሶልኝ ስላየው። መጥቶ ለቆመው ደጅ ለካስ አይጥልም መቼም፣ ደርሰህልኛል አየው፣ በፍቅር ፍቅር አየው፣ በፍቅር ፍቅር አየሁ፣ በፍቅር ፍቅር አየሁ፣ በፍቅር ፍቅር አየሁ፣ በፍቅር ፍቅር አየሁ። ወዳጄ፣ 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 እውነተኛ ወዳጄ ኢየሱስ ነው ብዬ ጠራዋለሁ ደርሶልኝ ስላየ። ኧረ ጉባኤው ይበለው። ወዳጄ፣ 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 እውነተኛ ወዳጄ ኢየሱስ ነው ብዬ ጠራዋለሁ ደርሶልኝ ስላየው። መጥቶ ለቆመው ደጅ ለካስ አይጥልም እጅ፣ ደርሰህልኛል አየው፣ ኢየሱስ ክጸውር ከቢድ ኣርዑት ዝተሰበረሉ ዘጎብጥ ጾር ዝተወሰደሉ ብናይ ፍቕሪ ኣርዑት ዝቖረ ዕረፍቱ እዩ ጾር ኢየሱስ ክጸውር ምምስጋን ምውዳስ ዝኸውን ልማዱ ንኣምላኹ የመስግኖ ፍቕሩ ነዲኑ ምምስጋን ምውዳስ ዝኸውን ልማዱ ንኣምላኹ የገልግሎ ፍቕሩ ነዲኑ ምምስጋን ምውዳስ ዝኸውን ልማዱ ንኣምላኹ የገልግሎ ፍቕሩ ነዲኑ። ኣረ ብፍቕሪ የሱስ ምንዳድ ይኹነልና። በዚ ፍቕሪ እዚ ምንዳድ ይኹነልና ኣሕዋተይ። እዚ ፍቕሪ እዚ ኣብ ውሽጥና ይእቶ። ሃሌሉያ። እዚ ፍቕሪ እዚ ኣብ ውሽጥና ይተሓተም። ሃሌሉያ። ኣረ ጉባኤ፣ ሃሌሉያ፣ ንቕሑ። እግዚኣብሔር ይባረኽ። ሃሌሉያ። ኣብዚ ዘመን እዚ ኣሕዋተይ እግዚኣብሔር የንቅሓና። ኣሜን። ኣብዚ ክፉእ ዘመን እግዚኣብሔር ምንቃሕ ይግበር። ነዚ ጉባኤ እዚ ምንቃሕ ይኹን። ሓዊ መንፈስ ቅዱስ ይተወና ኣሕዋተይ። ንኻልእ ዘርኢ እግዚኣብሔር ይባረክ። ነቲ ተሰቕለልካ ኢየሱስ ዘርኢ። ኣነ ብስም ኢየሱስ እጽሊ ኣለኹ። ኩሉ ማእሰርትታት ጸላኢ ይሰባብሮ ኣለኹ። ብስም ኢየሱስ ተሰብረ ይኹን ሎሚ። ኣረ ይሰበር ኣሕዋተይ፣ በኢየሱስ ስም ይሰበር። ሃሌሉያ። ኣጋንንታዊ ኩሉ ዝተኸሎ ተኽሊ ሎሚ ንምንቅሶ ኣለና። ዘደንዝዝ ኩሉ ንምንቅሶ ኣለና። በኢየሱስ ክርስቶስ ስም ዝተመንቆሰ ይኹን። ብስም ኢየሱስ ዝተመንቆሰ ይኹን። ንምንታይ ሲ ንሕና ናይ ኢየሱስ ኢና ኣሕዋተይ። ኢየሱስ ድማ ናትና እግዚኣብሔር ይባረክ። ኣረ ናቱ እየ ዝብል ሰብ እስከ እልልታን በቃ ክብርን ነዚ ጎይታ። ሃሌሉያ። ንእግዚኣብሔር ክነመስግኖ ኢና። እግዚኣብሔር እቲ ብዙሕ ዝገበረልና ኣምላኽና፣ ጽቡቕ ዝገበረልና፣ ሰናይ ዝገበረልና ኣምላኽና ክብሪ ክንህብ ኢና። ሕጂ ኸዓ ብዙሕ ጌርካለይ ኢኻ እሞ ከመስግነካ እየ፣ ከመስግነካ እየ፣ ከመስግነካ። ጽቡቕ ጌርካለይ ኢኻ እሞ ክዝምረልካ እየ፣ ክዝምረልካ እየ፣ ክዝምረል። ኣታ ኣብዚ ገዛ ዝተሓጎሰ ሰብ ተሎ ይዓልል። ሃሌሉያ። ደስ ዝበሎ ሰብ፣ ብኣምላኹ ሕጉስ ዝኾነ እግዚኣብሔር ይባረክ። ብኢየሱስ ሕጉስ ዝኾነ። ሃሌሉያ። ዘየመስግን ሰብ ኣይሃሉ ኣሕዋተይ፣ ዘይተገብረሉ ሰብ የለን። ክነመስግኖ ኢና ንኣምላኽ። ሃሌሉያ። እስከ ሽብሸባ ዘለዎ ኣብዚ ጉባኤ። ሃሌሉያ። ብዙሕ ጌርካለይ ኢኻ እሞ ከመስግነካ እየ፣ ከመስግነካ እየ፣ ከመስግነካ። ጽቡቕ ጌርካለይ ኢኻ እሞ ክዝምረልካ እየ፣ ክዝምረልካ እየ፣ ክዝምረልካ። ሰናይ ጌርካለይ ኢኻ እሞ ከመስግነካ እየ፣ ከመስግነካ እየ፣ ከመስግነካ። ኣታ ብዙሕ፣ ብዙሕ ጌርካለይ ኢኻ እሞ ከመስግነካ እየ፣ ከመስግነካ እየ፣ ከመስግነካ። ጽቡቕ ጌርካለይ ኢኻ እሞ ክዝምረልካ እየ፣ ክዝምረልካ እየ፣ ክዝምረልካ። ሰናይ ጌርካለይ ኢኻ እሞ ከመስግነካ እየ፣ ከመስግነካ እየ፣ ከመስግነካ። ኣብ ህይወተይ ኩሉ ግዜ እግዚኣብሔር ኣዚኻ ሰናይ ኢኻ፣ እግዚኣብሔር ኣዚኻ ሰናይ ኢኻ፣ ህያውነትካ ከመስግነካ እየ፣ ከመስግነካ እየ፣ ከመስግነካ፣ ክዝምረልካ እየ፣ ክዝምረልካ እየ፣ ክዝምረልካ። ኣብ ዘመነይ፣ እወ ኣብ ዘመነይ፣ ኣብ ዘመነይ፣ እወ ኣብ ዘመነይ፣ ስራሕካ ርእየ፣ ኣነ ብዓይነይ፣ ስራሕካ ርእየ፣ ኣነ ብዓይነይ፣ ስራሕካ ርእየ፣ ኣነ ብዓይነይ እውን ስራሕካ ርእየ፣ ኣነ ኣብ ዘመነይ እውን፣ ኣብ ዘመነይ፣ እወ ኣብ ዘመነይ፣ ኣብ ዘመነይ፣ እወ ኣብ ዘመነይ፣ ስራሕካ ርእየ፣ ኣነ ብዓይነይ እውን ስራሕካ ርእየ፣ ኣነ ብዓይነይ ስራሕካ ርእየ፣ ኣነ ብዓይነይ ስራሕካ ርእየ፣ ኣነ ብዓይነይ ክነግረሉ እየ፣ ክነግረሉ፣ ክነግረሉ እየ፣ ክነግረሉ፣ ዝናተይ ኣምላኽሲ ተኣምር ገይሩ። ክነግረሉ እየ፣ ክነግረሉ፣ ክነግረሉ እየ፣ ክነግረሉ፣ ዝናተይ ኣምላኽሲ ተኣምር ገይሩ። ኣብ ዘመነይ፣ እወ ኣብ ዘመነይ፣ ኣብ ዘመነይ፣ እወ ኣብ ዘመነይ፣ ስራሕካ ርእየ፣ ኣነ ብዓይነይ፣ ስራሕካ ርእየ፣ ኣነ ብዓይነይ፣ ስራሕካ ርእየ፣ ኣነ ብዓይነይ፣ ስራሕካ ርእየ፣ ኣነ ብዓይነይ። ክነግረሉ እየ፣ ክነግረሉ፣ ክነግረሉ እየ፣ ክነግረሉ፣ ዝናተይ ኣምላኽሲ ተኣምር ገይሩ። ክነግረሉ እየ፣ ክነግረሉ፣ ክነግረሉ እየ፣ ክነግረሉ፣ ዝናተይ ኣምላኽሲ ተኣምር ገይሩ። እባርኾ ንስምካ መመሊሰ፣ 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 እውድሶ ንስምካ መመሊሰ፣ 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 እባርኾ፣ እባርኾ ንስምካ መመሊሰ፣ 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 እውድሶ፣ እውድሶ ንስምካ መመሊሰ፣ መመሊሰ፣ መመሊሰ። ኣብ ዘመነይ፣ እወ ኣብ ዘመነይ፣ ኣብ ዘመነይ፣ እወ ኣብ ዘመነይ፣ ስራሕካ ርእየ፣ ኣነ ብዓይነይ፣ ስራሕካ ርእየ፣ ኣነ ብዓይነይ፣ ስራሕካ ርእየ፣ ኣነ ብዓይነይ፣ ስራሕካ ርእየ፣ ኣነ ብዓይነይ። ውስጤ የገነፈለ የምስጋናዬ ዜማ ያርግ ወደ ማደሪያህ፣ ጣፋጭ ሆኖ ይሰማ፣ ይታይ እንደረዳኸኝ፣ አገር ሁሉ ይወቀው። እንዴት ችሎ ዝም ይላል? እንደኔ የረዳኸው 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 እንዴት ችሎ ዝም ይላል? እንደኔ የረዳኸው። ውስጤ የገነፈለው የምስጋናዬ ዜማ ያርግ ወደ ማደሪያህ፣ ጣፋጭ ሆኖ ይሰማ፣ ይታይ እንደረዳኸኝ፣ አገር ሁሉ ይወቀው። እንዴት ችሎ ዝም ይላል? እንደኔ የረዳኸው እንዴት ችሎ ዝም ይላል? እንዴት ችሎ ዝም ይላል? እንዴት ችሎ ዝም ይላል? እስኪ ኣብ ዘመነይ፣ እወ ኣብ ዘመነይ፣ ኩሉ እስከ ብቻ ሓደ። እወ ኣብ ዘመነይ፣ ስራሕካ ርእየ፣ ኣነ ብዓይነይ፣ ስራሕካ ርእየ፣ ኣነ ብዓይነይ፣ ስራሕካ ርእየ፣ ኣነ ብዓይነይ፣ ስራሕካ ርእየ፣ ኣነ ብዓይነይ። ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ተወዳዳሪ ስኢነልካ። ኣታ መን ክብል? ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ኩሉ። ስኢነልካ እምበር፣ ተመሳሳሊ ስኢነልካ እምበር። ንበር ኢለ እንዴ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ። ንበር ኢለ እንዴ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብለካ። ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ማንም የሱስ ክብል፣ ልዕሊ ማንም የሱስ። ኣታ ልዕሊ ኩሉ፣ ልዕሊ ኩሉ የሱስ ክብል፣ ልዕሊ ኩሉ የሱስ ክብል፣ ልዕሊ ማንም፣ ልዕሊ ማንም የሱስ ክብል፣ ልዕሊ ማንም የሱስ ክብል። ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ። እስከ ንመወዳእታ ውስጤን ፈለግለው የምስጋናዬ ዜማ ያርግ ወደ ማደሪያ፣ ጣፋጭ ሆኖ ይሰማ፣ ይታይ እንርዳ፣ አገር ሁሉ ይወቀው፣ እንዴት ችሎ ዝም ይላል? እንዴት ችሎ ዝም ይላል? እንዴት ችሎ ዝም ይላል? እንዴት ችሎ ዝም ይላል? ኣታ ዝተረደ ሰብ ሃሌሉያ። እስከ ክብሪ ነዚ ጎይታ። ክብሪ፣ ክብሪ፣ ክብሪ። ሃሌሉያ። እቲ ዝግብኦ ክብሪ። ሃሌሉያ። እንዴት ችሎ ዝም ይላል እንደኔ? እስከ ኣእዳው ዝተረደአ ሰብ እንዴት ችሎ ዝም ይላል እንደኔ የረዳ? እንዴት ችሎ ዝም ይላል እንደኔ የረዳ? ውስጤ የገነፈለው የምስጋናዬ ዜማ ያርግ ወደ ማደሪያ፣ ጣፋጭ ሆኖ ይሰማ፣ ይታይ እንርዳ፣ አገር ሁሉ ይወቅ። እንዴት ችሎ ዝም ይላል እንደኔ የረዳኸው? እንዴት ችሎ ዝም ይላል እንደኔ የረዳኸው? እንዴት ችሎ ዝም ይላል እንደኔ የረዳኸው? እስከ ክብሪ ሃብዎ ነዚ ጎይታ እዚ። ረድኤት ኣምላኽ ዝበዝሓሉ። ሃሌሉያ፣ ሃሌሉያ። ክብሪ ንስሙ ይኹን። ኣእዳውና ኣልዒልና ንሓንቲ ደቂቕ እስከ ንጎይታ ክብሪ ክንህቦ ኢና። መንፈስ ቅዱስ ሕጂ ኸዓ ሓሊፉ ክዓይ፣ ብቓሉ ክዓይ እግዚኣብሔር ይባረክ። ናይ ክብሪ መንፈስ ይሕለፍ። ኦ፣ ህላውነትካ ኣገዳሲ እዩ ኣብ ህይወተይ ልዕሊ ኩሉ። እስከ ህላውነትካ፣ ህላውነትካ ኣሜን፣ ኣሜን፣ ኣሜን። ኣገዳሲ እዩ ኣብ ህይወተይ ልዕሊ ኩሉ እዩ። ህላውነቱ ይኽበበና። ህላውነቱ ይምላኣና። ኩሉ ግዜ ኣብ ህላውነቱ ምውዓል ምሕዳር ይኹነልና። ምስኡ ምዃን ይኹነልና። ጉባኤና ኩሉ ግዜ ብመንፈስ ኣምላኽ የጥለቕልቕ። ምሕዋይ ሕሙማምን ትእምርትን ተኣምርትን ይኹን ኣብዚ ቤት እዚ። ብስም እቲ ቅዱስ ወድኻሲ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ ከም ዝብል ቃልካ፣ ኢድካ ኣብዚ ጉባኤ እዚ ትዘርጋሕ። ህላውነትካ ይኽበበና፣ ህላውነትካ ይምላኣና። ሃሌሉያ። በህልውና፣ በህልውና፣ በመገኘት፣ በመገኘት የማይሆንልኝ ነገር የለም፣ የማይሆንልኝ ነገር የለም። ሁሉ ነው ቀላል፣ ሻዳዳዳዳዳዳያ፣ ሁሉ ነው ቀላል፣ ኧረ ሁሉ ነው ቀላል፣ ሁሉ ነው ቀላል። አሜን፣ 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 አሜን። ሁሉ ነው። እስከ ንመወዳእታ በህልውና፣ ህልውና፣ በመገኘት፣ በመገኘት። የማይሆንልኝ ነገር የለም፣ የማይሆንልኝ ነገር የለም። ሁሉን አውቃለሁ፣ ሁሉን አውቃለሁ። ኣብ ህልውንኡ ምዃን ይኹነልና። ኣብ ህልውንኡ ኮይንና ቃሉ ምስማዕ ይኹነልና። እዚ ህልውና እዚ ኣይጥፋኣና ኣሕዋተይ። እቲ ሓዊ ወርተግ ይንደድ ኣይጥፋእ ድማ ከም ዝብል ቃሉ፣ ኣብዚ ሓዊ እዚ ምምልላስ ይኹነልና ኣሕዋተይ። ንጽድቂ ምምልላስ ይኹነልና። ብቅድስና ምምልላስ ይኹነልና። ብሓቂ ምምልላስ ይኹነልና። ብፍቕሪ ምምልላስ ይኹነልና። ጎይታ የሱስ ይባርኽኩም። ተባረኹ። እግዚኣብሔር ይመስገን። በህልውና፣ በህልውና፣ በመገኘት የማይሆንልኝ ነገር የለም፣ የማይሆንልኝ ነገር የለም። ሁሉን አውቃለሁ፣ እስኪ ንመወዳእታ። በህልውና፣ በህልውና፣ በመገኘት የማይሆንልኝ ነገር የለም፣ የማይሆንልኝ ነገር የለም። እግዚኣብሔር ይባረኽ። እስኪ ብጭብጨባ ብእልልታ ነዚ ጎይታ እዚ ክብሪ ንሃቦ። እግዚኣብሔር ይመስገን። ኢየሱስ ጎይታ እዩ። እግዚኣብሔር ይባረኽ። ኩላትና ርእስና ኣድንን ኣቢልና ከምቲ ኩሉ ግዜ ሰንበት ወትሩ ንገብሮ ስለ ህዝብና ስለ ሃገርና ክንጽሊ ኢና። ሎሚ ንግሆ በዚ ጥቕሲ እዚ ንጽሊ ነይርና እሞ ወሲኽና ሕጂ እውን ኣብዚ ጉባኤ እዚ ከምኡ ክንጽሊ ኢና። ጽድቃ ከም ድሙቕ ብርሃን፣ ምድሓና ኸኣ ከም ሃልሃልታ ፋና ማሕ ክሳዕ ዝብል፣ ስለ ጽዮን ስቕ ኣይክብልን፣ ስለ ኢየሩሳሌም ድማ ኣይክዓርፍን እየ። ጽድቃ ከም ድሙቕ ብርሃን፣ ምድሓና ኸኣ ከም ሃልሃልታ ፋና ማሕ ክሳዕ ዝብል፣ ስለ ኤርትራ ስቕ ኣይክብልን፣ ስለ ኤርትራ ድማ ኣይክዓርፍን እየ። እግዚኣብሔር ይባረኽ። ኩላትና ንጸሊ። እግዚኣብሔር ይባረኽ። ስለ ህዝብና፣ ስለ ምድርና ንጸሊ። እግዚኣብሔር ይባረኽ። ጎይታ ክሳዕ ዘዕርፋ፣ ጎይታ ብርሃኑ ክሳዕ ዝልእኸላ፣ ጎይታ ሃሌሉያ ብምድሃን ብብርሃን ክሳዕ ዝበጽሓ በኢየሱስ ክርስቶስ ስም ጎይታ ስለ ህዝብናን ስለ ሃገርናን ንጸሊ ኣሎና። የማናይ ኢድና ነልዕል እሞ በኢየሱስ ክርስቶስ ስም ተሰማሚዕና ንጸሊ። እግዚኣብሔር ይባረኽ። ቅዱስ ኣቦ ንጸሊ ኣሎና። ጎይታ ስለ ህዝብና ስለ ሃገርና ንጸሊ ኣለና። ብኢየሱስ ክርስቶስ ስም ንስኻ ብምድሓን ክትበጽሓ ንጸሊ ኣሎና። ብርሃንካ እግዚኣብሔር ኣቦዬ ኣብታ ሃገር እቲኣ ክበርህ በኢየሱስ ስም ክደምቕ ንጸሊ ኣሎና። እግዚኣብሔር ኣምላኽና ንህዝብና ክተዕርፎ መታን በኢየሱስ ክርስቶስ ስም ንጸሊ ኣሎና። ጎይታ ንስኻ እግዚኣብሔር ኣቦዬ ዘመን ክተምጽኣልና እግዚኣብሔር ኣምላኽና በኢየሱስ ክርስቶስ ስም ሎሚ እውን እግዚኣብሔር ኣይንስልችውን። እግዚኣብሔር ኣቦዬ ኣብ ቅድሜኻ ንልምን፣ ንጽሊ፣ ንቃትት ኣሎና። እግዚኣብሔር ኣምላኽና ንጽሊ፣ ንነፍሲ ወከፍና ድማ ኣብ ቦታና ክንርከብ፣ ኣብ ቦታ ጸሎትና ክንርከብ፣ እግዚኣብሔር ንስኻ ብግዚኡ ብሰዓቱ ትገብር ኢኻ እሞ እግዚኣብሔር ኣምላኸይ እሙን ኮይንና ግና ገጽካ ክንደሊ፣ ስለ ህዝብና እግዚኣብሔር ክንማልድ ክንቃትት በኢየሱስ ስም ጉልበትና ክተጽንኦ፣ እግዚኣብሔር የእዳውና ክተበርትኦ በኢየሱስ ስም እጸልይ ኣለኹ። ክብሪ ኩሉ በኢየሱስ ክርስቶስ ስም ንኣኻ ይኹን። ኣሜን። ኢየሱስ ስም እግዚኣብሔር ይመስገን። እንቋዕ ብደሓን ብሰላም መጻኹም። ብዙሕ ኮፍ ስለ ትብሉ ካብ ዘለናዮ ሓፍ ክንብል ኢና እሞ ንክልተ ሰለስተ ሰብ ሰላም ንኣኻ ይኹን እንዳበልና ሰላም ክንብሎም ኢና። እግዚኣብሔር ይባረኽ። ሕቆፍ እንዳበልኩም ጸጋ እግዚኣብሔር ምሳኻ እዩ። ሰላም እግዚኣብሔር ምሳኻ እዩ። ጎይታ የሱስ ይባረካ። እግዚኣብሔር ይባረኽ። ሃሌሉያ። ወንደርፉል። ጽቡቕ፣ እግዚኣብሔር ይመስገን። ኢየሱስ ጎይታ እዩ። ሰላም ንኣኻትኩም ይኹን። ሰላም ነፍሲ ወከፍና ይኹን። ከመይ መጺና? ከመይ ኣለና? እግዚኣብሔር ይባረኽ። እግዚኣብሔር ይመስገን። ኣብዚ ቤተ ክርስቲያን ልማድ ኣሎና። ንመጀመርያ ግዜ ናብ ማሕበርና ዝመጻኹም ሰባት እንተለኹም ሰላም ክንብለኩም ክንላለየኩም ስለ እንደሊ፣ ሎም ንመጀመርያ ግዜ ናብዚ ማሕበር ዝመጻኹም ሰባት ካብ ዘለኹም ሓፍ ክትብሉ እሞ ሽምኩምን ካበይ ከም ዝመጻኹምን እንድሕር ነጊርኩምና ብሽምኩም ንፈልጠኩም ንላለየኩም። ኩሉ ማሕበሩን ድማ ከምኡ ዝግባእ ዝኾነ ኣቀባብላ ክንገብረልኩም መታን ሎም ንመጀመርያ ግዜ ዝመጻኹም ኣብ ማእኸልና እንተለኹም የሕዋት። ሕራይ ጎይታ ይባርኩም፣ ኣምላኽ ይባርኩም። ብዙሓት እዮም፣ እግዚኣብሔር ይመስገን። በዚ ክጅምር ሓወይ ሽምካን ካበይ ከም ዝመጻኻን ንገረና። ማይክ ተሂብኩሞ ድማ ጽቡቕ ይወ። ጽናሕ፣ ጽናሕ፣ ጽናሕ ክህቡኻ እዮም። ሕራይ፣ እሺ፣ ንገረና። ኣይሰማዕናን ጽቡቅ ጌርና። ኦኬ፣ ጽንዓት ይበሃል፣ ካብ ኣዲስ ኣበባ መጺአ። ጽንዓት ካብ ኣዲስ ኣበባ፣ ኣምላኽ ይባርካ። ቴንክ ዩ። ሕራይ። ዓይኖም ኣብርሃ ይበሃል፣ ካብ ኣዲስ ኣበባ መጺአ። ዓይኖም ካብ ኣዲስ ኣበባ፣ እንኳዕ ደሓን መጻኺ። እሺ፣ ሙሴ ይበሃል፣ ካብ ኣዲስ ኣበባ መጺአ። ሙሴ ካብ ኣዲስ ኣበባ። ኣቤል ካብ ኣዲስ ኣበባ። ኣቤል፣ እንኳዕ ደሓን መጻኻ። ኣሌክሳንደር ካብ ኣዲስ ኣበባ። ኣሌክሳንደር፣ እንኳዕ ደሓን መጻኻ። ኣድያም ይበሃል፣ ካብ ኣዲስ ኣበባ። ኣድያም ካብ ኣዲስ ኣበባ፣ እንኳዕ ደሓን መጻኺ። ፋሬስ ካብ ኣዲስ ኣበባ። ፋሬስ ካብ ኣዲስ ኣበባ። እዚኦም እኳ ፈልጦም እየ። እንኳዕ ደሓን መጻኹም ፋሬስ። ሰላም ንዓኻትኩም ይኹን። ሳይሞን ይበሃል፣ ካብ ከተማ ኣዲስ ኣበባ። ሳይሞን ካብ ኣዲስ ኣበባ። ሳይሞን ንፈልጦ እየ። እንኳዕ ደሓን መጻኻ ሳይመን። ናትናኤል ይበሃል፣ ካብ ኣዲስ ኣበባ። ኣክሊል ካብ ኣዲስ ኣበባ። እግዚኣብሔር ይባረክ። ሰናይት ይበሃል፣ ካብ ኣዲስ ኣበባ። ሰናይት ካብ ኣዲስ ኣበባ። እግዚኣብሔር ይመስገን። እስኪ እምበኣር ንኹላቶም ጠቕልል ኣቢልና እንኳዕ ደሓን መጻኹም ንበሎም። እግዚኣብሔር ይባረኩም። እንኳዕ ደሓን መጻኹም። ሕራይ። ሳምሪ። ሕራይ። ሳምሪ ይበሃል፣ ካብ ኣዲስ ኣበባ። ሳምሪ፣ እንኳዕ ደሓን መጻኺ። እግዚኣብሔር ይመስገን። ኮፍ በሉ፣ ኣብ ዘለኹሞ ተቐመጡ። እግዚኣብሔር ይባረኽ። ንኣኻትኩም ዝኸውን ጊፍት ኣላትና ንእሽተይ፣ ናይ ዌልካም ኪት ኣላ። ክህቡኹም እዮም ኣገልገልቲ። ኣብኣ ካብቲ ዘሎ ሓንቲ ነገር ንእሽተይ ካርድ ኣላ። ሽምኩም፣ ቴሌፎን ነምበርኩም መሊእኹም እንድሕር ሂብኩሙና፣ ብዝግባእ ድማ ክንከታተለኩም ይገብረና። ኣብ ዘለና ኩላትና ድማ የሕዋት ስራሕና ትፈልጥዎ ኢኹም። እዚ ሎም መዓልቲ ሕጂ ሰላም ዝበሉና ኩላቶም ክነጋይሾም፣ ኣጆኹም ክንብሎም፣ ብኩሉ ዓይነት መንገዲ ሲ ኣብ ጎኖም ክንከውን ይግባኣና እዩ። እንኳዕ ደሓን መጻኹም። እግዚኣብሔር ዝተመስገነ ይኹን፣ ክብሪ ንኣምላኽና ይኹን። ኤርሚ ድማ ይርእየካ ኣለኹ፣ ጋሻ ኣይኮንኩን ኢሉ እዩ ዝኸውን። ኤርሚ ካብ ኣውስትራልያ እዩ መጺኡ። ሜሪላ ድያ በይንኻ ኢኻ? እግዚኣብሔር ይመስገን። ሕራይ። ቤት ዛዮን ዝበሃል ዌብሳይት ትፈልጡ ተኮይንኩም፣ ኤርሚያስ እዩ ደገብራ፣ ምስ ኣሕዋቱ ኮይኑ። እግዚኣብሔር ይባርካ። ዌልካም ኤርሚ፣ ክብሪ ንኣምላኽና ይኹን። ካልእ ዝሓለፍክዎ ጋሻ ከይህሉ የብለይን። ሕራይ እግዚኣብሔር ይመስገን። ኪዱንን ኦምናን ድማ ሓደሽቲ መርዓትን መርዓውን ድማ መፂኦምን ኣለዉ። እንኳዕ ሓጎሰኩም። እግዚኣብሔር ይመስገን። ክብሪ ንኣምላኽና ይኹን። ስለዚ እዞም ኣጋይሽና፣ እዚ ቤት ኣቦኹም እዩ። ስለዚ ቤትኩም እዩ። ብናጽነት ክትኣትዉ ክትወፁ፣ ምሳና ድማ ሓቢርኩም ክተገልግሉ you are welcome። እግዚኣብሔር ዝተመስገነ ይኹን። ክብሪ ንኣምላኽና ይኹን። እምበኣር ካብዚ ብምቕጻል ሰሙናዊ መደባትና ከላልየኩም እየ። ኩሉ ግዜ ሶሉስ ሶሉስ ክልተ ናይ ዙም ናይ ጸሎት ፕሮግራም ኣሎና። ሶሉስ ካብ ሰዓት 6:30 ክሳብ፣ ኖ፣ ካብ 5:30 ንግሆ ክሳብ ሰዓት 6:30 ዝጸንሕ ናይ ጸሎት ግዜ ኣሎ ብዙም ዝካየድ። ንኹላትና ክፉት እዩ፣ ኣቲና ክንጽልይ ንኽእል ኢና። ይግባአና ድማ። ከምኡውን ድማ ዓርቢ ናይ ደቂ ኣንስትዮ ካብ ሰዓት 5 ንግሆ ክሳብ ሰዓት 6 ዝጸንሕ ናይ ጸሎት ግዜ ኣሎ። ኩሉ ግዜ ረቡዕ ድማ ኣብዚ ወፂኦም ዝምስክሩ፣ ዝጽልዩ ብዛዕባ ምድሓን ድማ ኣለዉ። ኣብዚ ድማ ክንሓብር ረቡዕ ረቡዕ ሰዓት 6 ኣብዚ ቦታ ዘሎ ማለት እዩ። እግዚኣብሔር ይመስገን። ስለዚ ዌልካም ናብዚ ቦታ እውን ማለት እዩ። ዓርቢ ካብ ሰዓት 6:30 ዘሎ ድማ ደቅና ካብ 13 ዕድሚኦም ንላዕሊ 13 and plus ዘለዉ ድማ ናይ እንግሊሽ ሰርቪስ ኣሎ። ስለዚ ኣብዚ ቦታ እዚ ደቅኹም ክተምፅዎም ዋጋ ክትከፍሉ ኢንከሬጅ ንገብረኩም። ኣብ ገዛ ዝጸንሕ ዝተርፍ ቆልዓሲ፣ መንእሰይሲ ኣይሃሉ። ኩላትናስ ጥርንፍ ኣቢልና ናብ ቤት እግዚኣብሔር ዝናዮም ንምጻእ። ኣብ ዝተፈላለየ ኣባይቲ ድማ ናይ መጽሓፍ ቅዱስ መጽናዕቲ ኣሎ። እታ ደገ ምስ ወጻእኹም፣ ወረቐት ኣላትኩም። ድሕር ሓደሽቲ ተኮይንኩም፣ ደይተጠርነፍኩም ተኮይንኩም፣ ኣብ ዝተፈላለየ ቦታ ናይ ቀትሪ ኣሎ፣ ናይ ምሸት ኣሎ፣ ዊኬንድስ ኣሎ። ስለዚ ኣብቲ ዝጠኣመና ቦታ ድማ ሆምሴል ሓቢርና ምስ ኣሕዋት ተጠርኒፍና መጽሓፍ ቅዱስ ሓቢርና ክነጽንዕ፣ ክንግልገል፣ ክነገልግል ድማ ንኹላትኩም ኢንከሬጅ ንገብረኩም። እግዚኣብሔር ይመስገን። ቀዳም ድማ ካብ ሰዓት 5 ክሳብ 8 ብዛዕባ ገዛእ ርእስና፣ ብዛዕባ ማሕበርና፣ ብዛዕባ ሃገርና ንጽልየሉ ናይ ጸሎት ግዜ ኣሎ። ስለዚ ኣብዚ እውን ድማ ኩላትና እንዳመጻና ክንጽሊ ንዕድመኩም። ናይ ትምህርቲ ግዜ እውን ኣሎ። እግዚኣብሔር ይመስገን። ሰንበት ድማ ናይ ንግሆ ሰዓት 9 ክሳብ 11፣ ኣብዛ ዘለናያ ድማ ሕጂ ካልኣይቲ እብረ ካብ ሰዓት 11:30 ክሳብ 1:30 ዝቕጽል፣ ምሸት ድማ መንእሰያት ዘተኮረ ካብ ሰዓት 5 ክሳብ ሰዓት 7 ድኸይድ ሰለስተ እብረታት ኣሎ። ኣብዚ እንዳመጻና ሰባት እውን እንዳኣደምና ክንሳተፍ ነተባብዐኩም። ክልተ ሰለስተ ዝኾኑ ፍለይቲ ኣናውንስመንት ኣለውኒ። ንኣን ኢለ ናብቲ ዝቕጽል መደብ ክንሓልፍ ኢና። ቀዳማይ፣ ዝሓለፈ ተነጊሩና ነይሩ። ኣብታ ትመጽእ ዘላ ቀዳም ኣብዚ ኣብ ካልጋሪ ዘለዉ ናይ ትግርኛ ኣብያተ ክርስቲያናት ሕብረት ዝተዳለወ ናይ ጸሎት ግዜ ኣሎ። ጸሎት ኣብዚ ዝካየድ። ስለዚ ኩላትና ኣብዚ ቦታ እዚ መጺና ስለ ከተማና፣ ስለ ህዝብና ሓቢርና ምስቶም ካልኦት የሕዋትና ድማ ንጽልየሉ ግዜ እዩ። ስለዚ ኢንከሬጅ ንገብረኩም። ሕጂ እውን ኣብዚ መጺና ኩላትና ናይ ሕብረት ናይ ጸሎት ግዜ ክንገብር ማለት እዩ። እታ ሰዓት ዝሓለፈ 5 ኢልና ነጊርናኩም ነርና። ኣብ ክንዲ 5 ግን ቁሩብ ስሕብ ኣቢልና ኣለና። መታን ኩሉ ሰብ ብእዋኑ መጺኡ ብእዋኑ ድማ ወዲእና ፌሎሺፕ ድማ ሕብረት ግዜ ክህልወና። ስለዚ ንሕና ኩሉ ግዜ እታ ናይ ቀዳም መደብና ካብ ሰዓት 5 ክሳብ 8 እያ። ኔክስት ዊክ ነዚ ናይ ሕብረት ጸሎት ግን ካብ ሰዓት 4 እያ ትኸውን። ስለዚ ካብ ሰዓት 4 ኣቐዲምና መጺና ክሳብ ሰዓት 7 እቲ መደብ ክኸውን እዩ። ድሕሪ ሰዓት 7 ዘሎ ድማ ናይ ሻሂ ግዜ ክህልወና እዩ። ስለዚ ኩላትና ኣብዚ ቦታ ክንርከብ ሓደራኹም ይብል። ብምቕጻል ድማ ካልኣይ፣ ኣብቲ ካላንደርና ኣለና ካብ ጁላይ 5 ክሳብ 7 ዘሎ ናይ መናእሰያት ናይ ኮንፈረንስ ግዜ እዩ ዝህልወና። ስለዚ ብዛዕባ እዚ እውን እንዳጸለኹም ንደቅኹም ድማ ኩላቶም ኣብዚ ቦታ እዚ ካብ ዓርቢ፣ ቀዳም፣ ሰንበት፣ ኣብዚ ቦታ እዚ ክርከቡ ክተተባብእዎም ኢንከሬጅ ንገብረኩም። ብዛዕባ እውን ድማ ኩላትና ንጸልይ። እግዚኣብሔር ዝተመስገነ ይኹን። ናይ መወዳእታ ድማ ኣብ ዝሓለፈ ግዜ ሽምኩም፣ ኢሜይልኩም፣ ቁጽርኹም፣ ቁጽሪ ቴሌፎንኩም ቼክ ክትገብሩ ሓቲትናኩም ነርና። ነቲ ዘለና ናይ ሜምበርሺፕ ናይ ኩሉ እቲ ኮሚኒኬሽን መንገድና ንቕይሮ ኣለና ኢልናኩም። እና እቶም ሽምኩም፣ ቴሌፎን ነምበርኩም፣ ኢሜልኩም ኣረጋጊፅኩም ትኽክል ዝበልኩምና ላኽባርኩም ትማሊ ናይ ፈተነ ንኹላትና ተላኢኻትልና ኣላ። እጂ ትማሊ እንድሕር ደይ በፂሓትኩም ኢሜል ኮነ ቴክስት ኣይረኣኹምን ማለት እዩ። ስለዚ ቴክስትኹም፣ ኣሚን፣ ቴሌፎን ነምበርኩም፣ ኢሜልኩም ሎሚ እውን ብድሕሪት ንሰለሞን ናይ መወዳእታ ግዜ ክትረኽብዎ ኢንከሬጅ ንገብረኩም። ዝሓለፈ ክልተ ሰሙን ከምኡ ጌርና ነርና። ስለዚ ድሕሪ ሕጂ ከምቲ ዝሓለፈ ግዜ ዝበልናኩም እቲ ካብ ቤተ ክርስቲያን ዝመሓላለፍ መልእኽታት ሲ ብቫይበር ግሩፕ ገለ ደይኮነስ ብቀጥታ ናብቲ ስልክኹም ከም ዝመፅእ እዩ ዝኸውን፣ ናብ ኢሜልኩም እውን ድማ ከም ዝመፅእ ይኸውን። ተኻለይቲ ድማ ቀፂልና ሕጂ ንገብራ ኢሜልኩም ንኩላትኩም ምስ ሃብኩምና፣ ሂብኩምና ኣለኹም መብዛሕትኹም፣ ንፈተና እውን ከም ዝበልክዎ ትማሊ መፂኣትልኩም ነይራ። ኣብቲ ናይ ዌብሳይትና እውን ሎጊን ኢንቪቴሽን ክልእኸኩም ኢና። ስለዚ ናይ ሜምበርስ ድኾንኩም ድማ ናብኡ ኣቲኹም ንኣና ዘመልከተ ጥራይ ሲ ነገራት ንኽትምልከቱ ኣብኡ ክንገብር መታን በዚ ዓይነት መንገዲ። ስለዚ እዚ ኣገዳሲ ስለ ዝኾነት ደይገበርኩም ሰባት ብድሕሪት ነዚኣ ክትገብሩ ይላቦ። ብድሕሪኡስ ኣብዛ ቫይበር ክንገድፋ ስለ ዝኾንናስ ገገለ ነገራት ተሓሊፉኩም ሲ ናትኩም እያ ማለት እዩ። ሰለስተ ሰሙን ሲ ተነጊራትኩም ኣላ። ስለዚ እዚኣ ግበሩ። ኣምላኽ ባርኩም። እግዚኣብሔር ይመስገን። ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ይባረኽ። ሕጂ ድማ ንጎይታ ንህበሉ ግዜ እዩ። እሽርና መባእና ኩሉ ሂዝና እግዚኣብሔር ይመስገን። እቶም ፖስታታት ትደልዩ ኣሸርስ ክህብኹም ይኽእሉ እዮም። ብድሕሪት ድማ ብዴቢት ክሬዲት ማሽን ትህቡ ትደልዩ እታ ድሕሪት እውን ኣለውኹም። ምስ ሓውና ገዛኢ ክንጽሊ ኢና። ኩላትና ርእስና ኣድንና ኣቢልና ስለቲ ዝዋፃእ መባእን እሽርን ንጸሊ። እግዚኣብሔር ይመስገን። ኩላህና ንጸሊ። እግዚኣብሔር ኣቦ ነመስግነካ፣ ንባርኸካ፣ ክብሪ ኩሉ ንዓኻ ንህብ ኣለና። ጎይታ ከምዚ ኢልና ተኣኪብና ንዓኻ ከነምልኽ እግዚኣብሔር ኣቦ ንስኻ ስለ ዝፈተኻ ተመስገን። ጎይታ ሕጂ ድማ ካብቲ ሰሪሕና ዘምፃናዮ ብፍታው ልብና ንዕዮ ቤትካ ንህብ ኣለና እሞ ናትካ በረኸት እግዚኣብሔር ኣቦ ኣብ ነፍሲ ወከፍና ክኸውን ንጽሊ። ጎይታ ምጽንናዕ ዘድልዮ ከተጸናንዕ፣ ፈውሲ ዘድልዮ ክትፍውስ፣ ሓይሊ ዘድልዮ ሓይሊ ክትህብ እጽሊ። ጎይታ ስለ ኩሉ ተመስገን ብሽም ኢየሱስ ኣሜን። ሃሌሉያ፣ ሃሌሉያ። ናይ ክርስትና ሜጀር ቋንቋ ሃሌሉያ እዩ። ሃሌሉያ ምስ ኩሉ ኢኻ ትረዳዳእ። ሃሌሉያ ዘይርድኦ ሰብ ኣሎ ኢለ ይሓስብ እየ ኣብዚ። ሃሌሉያ። Glory to God. Glory to Jesus. ሃሌሉያ። ሰላም ንዓኹም ህዝቢ ኣምላኽ። ሰላም ንቤትኩም። ሰላም ንዘለኩም ዘበለ ኩሉ ይኹን ብሽም የሱስ። ሃሌሉያ። ናይ እግዚኣብሔር ሰላም ምሳኹም እዩ። ናይ እግዚኣብሔር ሰላም ምሳኹም እዩ። እታ መጀመርያ ምስ ደሓና ኣብ ህይወትና ነስተማቐራ ነገር እንታይ እያ እንተኢልና፣ ዕረፍትን ሰላምን ኣይኮነን ድዩ? ኣቱም ኩልኹም እትጽዕሩን ጾር ዝኸበደኩምን ናባይ ንዑ፣ ኣነ ከዕርፈኩም። ኣነ ልበይ ትሑት፣ ኣርዑተይ ፈኩስ፣ ጾረይ ቀሊል፣ ንነፍስኹም ዕረፍቲ መታን ክትረኽቡሲ ካባይ ተምሃሩ። ካብ ክርስቶስ ዝተምሃረ ሰብ ዕዉት እዩ ኣብ ህይወት። ኣምላኽ ይመስገን። ሃሌሉያ። ስለዚ ኣብዚ ዝዓረፈ ህዝቢ ኣሎ፣ ኣብዚ ዝዓረፈ ህዝቢ ኣብዚ ኣሎ። ሃሌሉያ። ዓለም ብብዙሕ ነገር እንዳተናወፀት ከላ፣ ሃሌሉያ፣ ኣብዚ ግን ዕረፍቲ ኣሎ። ኣምላኽ ይመስገን። ካበይ ዝተላዕለ? ካብ መንፈሱ ዝተላዕለ፣ ካብ ምድሓኑ ዝተላዕለ፣ ካብቲ ደም ዝተላዕለ። እግዚኣብሔር ይባርኩም መዘምራን። ብዙሕ ክብሪ ንኣምላኽ ይኹን። መመሊስኩም ወስኹ። ጸጋ ይብዝሓልኩም፣ ምውሳኽ ይኹነልኩም። ጸብለል በሉ፣ መመሊስኩም ተገለጹ። ኣምላኽ ይመስገን። ሃሌሉያ። እግዚኣብሔር ይመስገን። ቅድሚ ናብቲ ወላ ቃል ኣምላኽ ምባይሲ፣ እታ መዝሙርሲ ብጣዕሚ እያ፣ ብፍላይ ጽሒፈያ ኣብዚ ኣለኹ። ተስፊ ሓወይ ካብኣ ዋላ ክትጅምረልና ማለት እዩ። ካብ ዘለና መጀመርያ ሓፍ ክንብል ኢና። ኣምላኽ ይመስገን። ንምድሓነይ ዝተገልጸ እቲ ቅልጽም እግዚኣብሔር ትብል ካብኣ ትጅምር። ብፍላይሲ ብጣዕሚ እግዚኣብሔር ይመስገን። ንምድሓነይ ዝተገልጸ፣ እታ ዜማ ሕጂ ምስ መጸት እያ ክነብል። ኣምላኽ ይመስገን። እታ ዜማ ሕጂ ምስኣ ክትመጽእ እግዚኣብሔር ይባረኽ። ሃሌሉያ። እቲ መንፈስ ምስኡ ክመጽእ እግዚኣብሔር ይባረኽ። ሃሌሉያ። ሃሌሉያ። ንምድሓነይ ዝተገልጸ እቲ ቅልጽም እግዚኣብሔር፣ እቲ ቅልጽም እግዚኣብሔር ክዋግኣለይ ተዘርግሐ፣ ንዓይ ሓራ ክገብር፣ ንዓይ ሓራ ክገብር። የሱሰዩ፣ የሱሰዩ፣ እቲ ሰባር ኣርዑት ሓጢኣት ዓለም፣ መርገም ዓለም ዝጾር መስቀል። የሱሰዩ፣ የሱሰዩ፣ እቲ ሰባር ኣርዑት ሓጢኣት ዓለም፣ መርገም ዓለም ዝጾር መስቀል። የሱሰዩ፣ የሱሰዩ፣ እቲ ሰባር ኣርዑት ሓጢኣት ዓለም፣ መርገም ዓለም ዝጾር መስቀል። ንምድሓነይ ዝተገልጸ እቲ ቅልጽም እግዚኣብሔር፣ እቲ ቅልጽም እግዚኣብሔር ክዋግኣለይ ተዘርግሐ፣ ንዓይ ሓራ ክገብር፣ ንዓይ ሓራ ክገብር። የሱሰዩ፣ የሱሰዩ፣ እቲ ሰባር ኣርዑት ሓጢኣት ዓለም፣ መርገም ዓለም ዝጾረ መስቀል። የሱሰዩ፣ የሱሰዩ፣ እቲ ሰባር ኣርዑት ሓጢኣት ዓለም፣ መርገም ዓለም ዝጾረ መስቀል። ዘጎብጥ ጾር ዝተወሰደሉ፣ ዝተወሰደሉ፣ ብናይ ፍቕሪ ኣርዑት እዩ ዝቑረን፣ ዕረፍቱ እዩ ጾር የሱስ ክጸውር፣ ምምስጋንን ምውዳስን ኸውን ልማዱ፣ ንኣምላኹ የገልግሎ ፍቕሩ ነዲዱ፣ ምምስጋንን ምውዳስን ኸውን ልማዱ፣ ንኣምላኹ የመስግኖ ፍቕሩ ነዲዱ። ሃሌሉያ። በዚ መንፈስ እዚ እምበኣር እግዚኣብሔር ይመስገን። ሃሌሉያ። በዚ መንፈስ እዚ ተተሓሒዝና፣ ኣታ መን ክብ እሞ እግዚኣብሔር በዚ ዋላ ወዲእና፣ በዚ መዝሙር እዚ፣ ሃሌሉያ፣ ግን በቃ ክንገብሮ ዝግብኣና ግን ክንገብር ኢና። እግዚኣብሔር ይባረኽ። ሃሌሉያ። የሱስ ክርስቶስ ጎይታ እዩ እምበኣረይ። ከምቲ ልማድ ናይዚ ማሕበር እግዚኣብሔር ይመስገን፣ መበገሲና ድማ ቃል ኣምላኽ እዩ እሞ እግዚኣብሔር ይመስገን። ከምቲ እዝራ ነቲ መጽሓፍ ከንብበሎም ከሎሲ ደው ኢሎም ይሰምዕዎ ነበሩ። ኣንተ ወይ ይብል ነይረሲ፣ ዋ፣ እቲ ቀደም እኮኒ ህዝቢ ኣምላኽ ደው ኢሎም እዮም ቃል ኣምላኽ ዝሰምዑ ነይሮም። ወርሽፕ ክንገብር ከለና፣ ዋ፣ ኣነ ብሓቂ እዚ ሰድያ እዚ ዋላ ተትእለ ጽቡቕ ነይሩ ምበልኩ። ከም ድላይካ ከም ብታይ ከተዕንድር መታንሲ፣ በቃ፣ ምሻሎ፣ ይተኣለ እዩ። ዋላ ቃል ኣምላኽ ክሰምዕ ከ ደው ኢልካ፣ እዚ ቃል ኣምላኽ እዩ። ሙሉእ መዓልቲ እኮ እዩ ዝብል። ሙሉእ መዓልቲ እዚ ነቲ ቃል ኣምላኽ ክሰምዕዎ ከለዉ ሲ ደው ኢሎም ነበሩ። ምዋእ ማይ ይሃርም ነይሩ ከዓ ዝገርመኩም። ቃል ኣምላኽ ክቡር እዩ። ሕጂ ደው ምባልካ ንኽብሪ ኣምላኽ እዩ። ሕራይ ዶ? ኣገልግሎትና ጀሚርና ኣለና ሕጂ። ኣገልግሎትካ ጀሚርካ ኣለኻ። ንኽብሪ ኣምላኽ ደው ኢልካ ኣለኻ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። እዚ ኣምላኽ እዚ ኣምላኽካ እዩ። እዚ ኣምላኽ እዚ ኣምላኽ እዩ። እዚ ንጉስ እዚ ንጉስ እዩ። ክሳዕ መወዳእታ ከሳልየኒ ክመርሓኒ እዩ። ሃሌሉያ። ዘማራይ ኣይኮንኩን። ሃሌሉያ። እግዚኣብሔር ይመስገን። ሕራይ ቃል ኣምላኽ ከነንብብ ኢና። ኣብ ሉቃስ ምዕራፍ 19 ጥቕሲ 28 ክንከፍት ኢና። ብሓባር ኮይና ንእሽተይ ከነንብቦ ኢና። መንፈስ ቅዱስ ከዓ ገና ከይጀመርና ከለና ከመና ስለ ዝኽእል ኣምላኽ ይባረኽ። ከነንብቦ ኢና። ህድእ ኢልና እስከ መንፈስ ቅዱስ ንዓኹም እንታይ ይብለኩም? ሕጂ እውን ገና ከይተጀመረ እቲ መልእኽቲ ጎይታ ዝሃበኒ ከዓ ንዓኻትኩም ከመሓላልፍ እየ። እግዚኣብሔር ይመስገን። ሃሌሉያ። እዚ ተሓጎሰ እንተሎ እስከ ዕልልታ ክሰምዕ። ሃሌሉያ። እግዚኣብሔር ከም ዝፋፂ ትፈልጡ ዲኹም? ሓደ ሓደ ግዜ እዞም ኣብ ማእከልና ኮይኖም ዝፋፅዩ ከም ዝረብሾምና ገለ ከይትብሉ፣ እግዚኣብሔር ይፋፂ እዩ። ሓራይ ዶ? እዞም ፋፃ ተበሉ ዋላ ከተበለ ንክብሪ ኣምላኽ ይፋፀ። ራካሳድያ ይፋፀ። ሃሌሉያ። ብፋፃ ንህዛብ ክፅውዖም የለ። ኣምላኽ ይመስገን። እግዚኣብሔር ይፋፂ። ሓራይ ዶ? ብኩሉ ኢኻ ንኣምላኽ ተኸበሮ። ብኩሉ ኣምላኽ ይሕጎስ። ሃሌሉያ። ይተሓጎስ ዶ እግዚኣብሔር? ባህደ ይበሎ ሕጂ። እስከ እልልታ ክሰምዕ። ሃሌሉያ። መጀመርያ ኣብ ክርስትና ዝተገልፀትለይ ንዓይ እልልታ። እቲ እልልታ ዝፈልጥ ህዝቢ ብፁዕ እዩ ስለ ዝብል ቃል ኣምላኽ እልልታ ይፈልጥ። እልልታ ተረዲኣትኒ። ምስ ምድሓን ዝኣተወት ልክዕ እንታይ እልልታ እያ። ኣምላኽ ይመስገን። ሓጎስ ኣምላኽ ኣትዩ። እግዚኣብሔር ይባረኽ። የራካ ሶዲ። ሓራይ እምበኣር ኣብ ጥቕሲ 28 ክነብብ ኢና። እዚ ምስ ተዛረበ፣ ሉቃስ ምዕራፍ 19 ጥቕሲ 28፣ ደጊመ ነቶም ቁሩብ ግር ዝበለኩም ማለት እዩ። እዚ ምስ ተዛረበ ናብ የሩሳሌም ክድይብ ንቕድሚት ደፍአ። ኮነ ድማ ናብ ቤት ፋጌ ናብ ቢታንያን ኣብ ጥቓ ደብረ ዘይቲ ዝበሃል ከረን ምስ ቀረበ፣ ካብ ደቂ መዛሙርቱ ክልተ ለኣኸ፣ ከምዚ ኢሉ፣ "ናብዛ ኣብ ቅድሜኹም ዘላ ዓዲ ኪዱ፣ ኣብኣ ምስ ኣተኹም ሰብ ዘይተወጥሖ እሱር ጻዕብ ክትረኽቡ ኢኹም፣ ንእኡ ፈቲሕኩም ኣምጽእዎ። ሓደ ስለምንታይ ትፈትሕዎ ኣለኹም ኢሉ እንተሓተተኩም ከኣ፣ ጎይታ ይደልዮ ኣሎ።" እስከ ስምራ ብሎ እዛ ክሳይ እዚኣ፣ ጎይታ ይደልዮ ኣሎ እስከ በሉ። ሃሌሉያ። ጎይታ ይደልየኒ ኣሎ እስከ ንበል። ሃሌሉያ። ጎይታ ይደልዮ ኣሎ። ሃሌሉያ። ክፍታሕ ጎይታ ደልይዎ ኣሎ። ሃሌሉያ። እቶም እተለኣኹ ከይዶም ከምታ ዝበሎም ረኸቡ። ንሳቶም ነቲ ጻዕብ ክፈትሕዎ ከለዉ፣ ዋናታቱ "ነዚ ጻዕብ ስለምንታይ ትፈትሕዎ ኣለኹም?" በልዎም። ዋናታት እዮም። ንሳቶም ድማ "ጎይታ ይደልዮ ኣሎ" በልዎም። ናብ የሱስ ሒዞሞ መጹ። ኣብቲ ጻዕብ ክዳውንቶም ጠቂ ምስ ገበሩ ኸዓ ንየሱስ ኣብኡ ኣወጥሕዎ። ንሱ ክኸይድ ከሎ ክዳውንቶም ኣብ መገዲ ኣንጸፉ። ናብ መወዳእታ ቁልቁል ደብረ ዘይቲ ምስ ቀረበ፣ ኩሎም እቶም ብዙሓት ደቂ መዛሙርቱ ብዛዕባ እቲ ዝረኣይዎ ኩሉ ሓይልታት ክሕጎሱን ንኣምላኽ ብዓብዪ ድምፂ ከመስግንዎን ጀመሩ እሞ፣ "ብስም እግዚኣብሔር ዝመጽእ ንጉስ ብሩኽ እዩ፣ ሰላም ኣብ ሰማይ፣ ክብሪ ኣብ ኣርያም" በሉ። ካብቲ እኩብ ህዝቢ ድማ ሓያሎ ፈሪሳውያን፣ "መምህር፣ ንደቂ መዛሙርትኻ ግንሓዮም" በልዎ። ንሱ ኸኣ፣ "እዚኣቶም እኳ ስቕ እንተበሉ፣ እዞም ኣእማን ከጨድሩ እዮም እብለኩም ኣለኹ" ኢሉ መለሰሎም። እግዚኣብሔር ይመስገን። ንጸሊ ከም ዘለና ኩሎም ሓንሳብ እስከ እግዚኣብሔር ይመስገን። ጎይታ ሎሚ ንምንታይ ደሊና ኣይንፈልጥን። ሎሚ ግን ክንፈልጥ ኢና። እግዚኣብሔር ይመስገን። ጎይታ ሎሚ ይደልየና ኣሎ። ሎሚ ጎይታ፣ ሃሌሉያ፣ ንህዝብኻ ደሊኻዮ። ንኸንቱ ንህዝብኻ ኣይጸዋዕኻዮን። ብሓቂ ከምቲ ቃል ኣምላኽ ዝብሎ፣ ሃሌሉያ፣ ወዲ ሰብ ንጥፉእ ክደልን ከድሕንን እዩ ዝመጸ ከም ተጻሕፈ። ሎሚ የሱስ፣ ሃሌሉያ፣ ደሊኻና ረኺብካና እሞ ነመስግነካ ኣለና። ሎሚ ድማ ብቓልካ ኣብ ማእከልና ክትከውን ንጸሊ ኣለና። እግዚኣብሔር ኣብ መንጎ ምስማዕን እግዚኣብሔር ኣብ መንጎ ምዝራብን እግዚኣብሔር፣ ሃሌሉያ፣ ጣልቃ ክትኣቱ በኢየሱስ ስም ይጸሊ ኣለኹ። ንዓይ ንባርያኻ እግዚኣብሔር ብምልኣት ክትድግፈኒ ይጸሊ በኢየሱስ ክርስቶስ ስም። ኩሉ ክብሪ ንዓኻ ይኹን። ኣሜን። እግዚኣብሔር ይባርኽኩም። ህዝቢ ኣምላኽ ተቐመጡ፣ ክቡር ህዝቢ። ሃሌሉያ። ብፍላይ ከዓ እቶም ኣጋይሽ ከዓ እግዚኣብሔር ይባርኽኩም። መጀመርያ ናይ የሱስ እንቋዕ ኮንኩም። መጀመርያ ናይ የሱስ እንቋዕ ኮንኩም። ከምቲ ክንመሃሮ ዝቐና ደቅነ ኣካል ክርስቶስ ቤተ ክርስቲያን ክንመሃር ቀኒና፣ ኣካል ክርስቶስ መጀመርያ ምዃንኩም በዚ ባህ ይበልኩም። ድሓር ከዓ ናይዛ ጴንኤል ስድራ ቤት ምዃንኩም ከዓ ደስ ይበልኩም። ኣምላኽ ይመስገን። ደስ ዝብል ህዝቢ ኣብ ዘሎ ኣምላኽ ይመስገን። ኣጆኹም፣ ከምቲ ዓንቶይ ፓስተር ዝበሎ፣ በቃ ተፈቲሕኩም ገዛኹም እዩ። ኣምላኽ ይመስገን። ተባረኹ። እንቋዕ ደሓን መጻኹም። ሰብ ኣዲስ ኣበባ እንቋዕ ደሓን መጻኹም። እስከ ከምቲ ዝበሎስ ደጊምና እስከ ዌልካም፣ እንቋዕ ደሓን መጻኹም እስከ ንበሎም። ዌልካም ኣሕዋትና ኣብ ኣዲስ ኣበባ ዝነበረት ኣካል ክርስቶስ። ሃሌሉያ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ እምበኣረይ። ስለዚ ባህ እናበለኩም ኣብዚ ኣገልግሎት መመሊስኩም ምስ ጠዓምኩሞ ክትፈትውዎ ኢኹም። ራይ ዶ? ቅልቅል ኢልካ ኣብዚ ምኻድ የለን። ሕራይ? ምስራት እዩ። ሃሌሉያ። ክትዓምቑ ኢኻ መጀመርያ ኣብታ ማሕበር ኣካል ክርስቶስ፣ ኣብዚ ኸዓ ክትዓምቑ ኢኻ። እግዚኣብሔር ይመስገን። ከተገልግል ኢኻ፣ ክትግልገል ኢኻ። የሱስ ክርስቶስ ጎይታ እዩ። እግዚኣብሔር ይመስገን እምበኣር። ስለዚ ደጊመ መዘምራን እግዚኣብሔር ይባርኩም። ኣታታታ እግዚኣብሔር ይባርኩም። እምበር ጸጋ ይወስኸልኩም። ምኽንያቱ ተባሪኽና። ዘይተባረኸ ለዲ ዓንታይ በዚ መዝሙር ዘይተባረኸ ለዲ እቲ ንምድሓነይ ዝተገልጸ ኢሉ ኣምላኽ መስገን። ቅልጽም እግዚኣብሔር ኢሉ ኣምላኽ ባርኽ። ሃሌሉያ። ዝተሓጎሰ እንተሎ እስኪ እልልታ እስኪ ሃሌሉያ፣ ሃሌሉያ። ስለዚ እምበኣረይ ናይ ሎም መዓልቲ ኣርእስትና ከምታ ጎይታ ዝብላ ዘሎ ዝሓታ ዘሎ ንምንታይ ትደልይዎ፣ ንምንታይ ትፈትሕዎ እንተበልኹም ካልእ ሰብ ኣይኮነን ከዓ ዝሓትዎም ገርመኩም ዋናታቱ እኮ እዮም። ዋናታቱስ ይሓትዎ። ጎይታ ይደልዮ ኣሎ። ሎሚ ነቲ ምሳኻ ዘሎ እስኪ ጽቡቕ ጌርካ እስኪ ጎይታ ይደልየካ እስኪ በሎ ኣሕዋተይ። ጎይታ ይደልየኪ እስኪ በሎ ብሓቂ። ጎይታ ይደልየና ኣሕዋተይ ብሓቂ። ብጣዕሚ እዩ ጎይታ ዝደልየና ኣሕዋተይ። ሃሌሉያ። ምሽ ንደቂ መዛሙርቱ ምስኡ ክገብሮም ከሎ ሲ እንታይ ድዩ ኢሉ እቲ ቃል ኣምላኽ ክዛረብ ከሎ ምስኡ ምእንቲ ክኾኑን ምእንቲ ክልእኮምን ከገልግሉ ድማ ማለት እዩ። ኣምላኽ መስገን። ስለዚ እግዚኣብሔር ይባረኽ። ምስኡ ምዃን እግዚኣብሔር ንባዕሉ ይደሊ እዩ። ህዝቢ ይደሊ ኣምላኽ መስገን። ስለዚ እምበኣሪ ሎሚ ንዓና እንታይ ይደልየና ኣሎ? ጎይታ ንምንታይ ንዓና ፈቲሕና? ኣብቲ መዝሙር ነይሩ ብዙሕ በቃ ዓሚቕ ዝኾነ በቃ ብዛዕባ ናይ ሓርነት፣ ብዛዕባ ምፍታሕ፣ ብዛዕባ ናይ መስቀል ስራሕ ገለ ኩሉ ሲ ስብከት እያ ነይራ እታ መዝሙር። ስብከት እያ ነይራ እታ መዝሙር። ሓደ ሓደ ጽን ኢልና እንድሕር ሰሚዕናዮ ስብከት እዩ መዝሙርና። እግዚኣብሔር ይመስገን። ስለዚ ሎሚ እምበኣር ኣብዚ ዝተፈትሐ ህዝቢ ኣሎ። ከምታ ጻዕብ ኣድጊ ተኣሲራ ዝነበረት እሞኒ ፈቲሖም ጎይታ ክኸብረላ ዘምጽእዎ፣ ከምኡ ኸዓ ኣብዚ ዝተፈትሐ ህዝቢ ኣሎ። ሓራ ዝወፀ ህዝቢ ኣብዚ ኣሎ። ኣምላኽ መስገን። ኣሕዋተይ፣ ካብ ሓርነት ዝጥዕም ነገር የለን። ካብ ምፍታሕ ዝጥዕም ነገር የለን። ካልእስ ይትረፍ በቃ ኣሎ ደቀቕቲ ከማን ምሻ ዘይርዳእካ ነገር በቃ ወላ ኣብ ቤት ኣምላኽ ከይተረፈ ኣብ ቤት ኣምላኽ ከዝኣቱ ስሉኽ ኢሉ ገለ ነገራት ንባዕሉ ከም በዓል ቅንኢ ዝመስል ከይተረፈ ማእሰርቲ ክፉእ እዩ ገርመኩም። ስለዚ ንሕና ግዳ ብዓብዩ ካብ ማእሰር ሓጢኣት ካብ ማእሰር ሞት ዝተፈታሕና ብደም ናይ መስቀል ስራሕ ነገርና ዝተወድአ ኣምላኽ መስገን። ስለዚ ኣብዚ ተፈቲሕና ንጎይታ ከነገልግሎን ከነኽብሮን ኣብዚ ጎይታ ጸዊዕና ኣሎ ኣምላኽ መስገን። ስለዚ እዛ ቃል እንታይ እያ ዘላ ማለት እዩ? ክኸብረላ ጎይታ ክኸብረሉ ሲ እቲ ኣድጊ ፈቲሖም ኣምፂኦም። ስለዚ እምበኣረይ ኣብዛ ሓሳብ እዚ እንድሕር ርኢና ከይጀመር ከሎ እቲ ኣድጊ ናይ ኣድጊ ባህሪ ኩልና ንፈልጥ ንኸውን። ናይ ኣድጊ ባህሪ ንፈልጥ ንኸውን ኢና። ኣድጊ ብፍላይ ከዓ እዚ ሰብ ዘይተወጥሖ ኣድጊ እዩ። ጻዕብ ኣድጊ ሰብ ዘይተወጥሖ ምንም ነገር ዘይተጻዕነ ካልእ ዘይጠዓሞ። ምክንያቱ እግዚኣብሔር ኩሉ ግዜ በኹሪ ይፈትዩ። በኹሪ ይፈትዩ ኩሉ ግዜ ኣብ እግዚኣብሔር ኣብ ዘመናት ኩሉ እንድሕር ኢና ኣብቲ መስዋዕት ዘበለ ኩሉ ነገር ኢቭን ንዓና ብኹርካ ንዓና ከይተረፈ እንዳበለ ይብል። ስለዚ እዚ ኣድጊ እዚ ማንም ዘይተወጥሖ ገለ ነገር ዘይተጻዕኖ ጎይታ ክውጥሖ ሲ ኣምጽኡለይ ኢልዎም። ሕጂ እምበኣር እዚ ኣድጊ እዚ ብባህሪኡ እንድሕር ዝኾነ ነገር ቅድሚ ሕጂ ዘይተጻዕነ ነይሩ ኮይኑ ዘይተጣዕመ ነይሩ እንድሕር ኮይኑ እዚ ኣድጊ እዚ ከምዚ ናይ ፍንጥርዕ ባህሪ ኣለዎ። በቃ ኣይተሓዙን እዩ ዝብለካ። ኣይተሓዙን እንታይ ዘይኮነ ከዓ እንድሕር ዕድል ረኺቡ ከዓኒ ገሲምካ ከዓ ከይድ ማለት እዩ። ከምኡ እዩ ዝገብር። ኣንተ ይብሎም ነይረ ምስል ኣለ ኣድግን በቕልን ሓደ ዓይነት ባህሪ ዘለዎም ሓደ እንዲዮም ኩሎም ክልቲኦም በቕልን ኣድግን ምስል ኣሎ። ወዲ በቕሊ ኣውዲቑ ይረግጽ፣ ወዲ ፈረስ ከኣስ ኣውዲቑ ይድንግጽ ይበሃል። ፈረስ እንድሕር ኣውዲቕካ ደው እዩ ዝብል ኣብ ዘለዎ ወይ ሶሪ ይብለካ። በቕሊ ግን መልሲ ነዲሕካ ኣድጊ ረጊጽካ ግን ኸይድ። የሱስ ምስ ተወጥሖ ግን ሰጥ እዩ ዝበለ ኣምላኽ መስገን። ሰጥ ኢሉ ዝበለ ኣምላኽ መስገን። ሃሌሉያ። የሱስ ምስ ከበረሉ እግዚኣብሔር ይመስገን። እቲ ባህሪኡ ስኢንዎ። እቲ ባህሪኡ ሲ ኣይረኸቦን። እቲ ተናዳሒ ባህሪ፣ እቲ ስግንጢር ዝኾነ ባህሪ ኣይገበሮን። እምበር ዝኾነ ኣነ ፈልጤ ኣድጊ ገለ መለ ዝኾነ ነገር ጌርካ ኣሎ ወይ ኣቐዲምካ ከምዚ ብዕራይ ከተፅርዮ ከለኻ መዝበል ዝበሃል ምሻ ኣሎ፣ መዝበል ጌርካ ተፅርዮ ገለ መለ ኣድጊ ከዓ ልክዕ ከምኡ እዩ። ገለ ነገር ኣብ ልዕሊኡ እናፀዓንካ ገለ ንእሽተይ ፎኪስ ነገር ገለ ንእሽተይ ዝመስል እናበልካ ከተላምዶ ከምኡ ጌርካ ከተላምዶ ሽዑ ኣይገርሞን እዩ፣ ኖርማል ሽዑ ኸውን ድሓር። ሕጂ እግዚኣብሔር ይመስገን እምበኣር የሱስ ምስ ከበረሉ ግን የሱስ ምስ ተወጥሖ ግን እዚ ኣድጊ እዚ ሰጥ ኢሉ። እግዚኣብሔር ይመስገን። እግዚኣብሔር ይባረኽ። ብግዚኡ ነገራት ዘይግዛእ የለን ኣሕዋት። ግዚኡ እንድሕር ደኣ ኣኺሉ ዘይግዛእ የለን። ካብቲ መልእኽቲ ጀሚሩ ዋላ እቶም ዋናታ ከይተረፈሲ ክግዝኡ ከለዉ ክትሪኦም ከለኻ ግዜኡ ምስ ኣኸለ ሰጥ ኢሎም ይግዝኡ። ሕራይ በሎ። ጎይታ ድዩ ኢሉ? ሕራይ። ኣድግኻ ኣብ ዓላስ ሰጥ፣ ሕራይ። እግዚኣብሔር ይመስገን። እንታይ እዩ እቲ ምስጢሩ? ንጎይታ ከተኽብሮ እታ ኣድጊ። ኣምላኽ ይመስገን። እዛ ኣድጊ እምበኣረይ ንሕሪና ኮይና እግዚኣብሔር ይመስገን። ጎይታ ምስ ተወጣሓ ኣበይ እያ ኸይዳ? እዚ ነልኩም ኣምላኽ ይመስገን ሎም ስሉም ኣሎ። እዚ ስሉም እዩ ሓገምሽ። እዚ ከምዚ ኢሉ ቀደም ከዓ እንታይ እዩ? ስፔሻል ክዳውንቶም ሌዘር ድዩ ነይርዎም ዋላ እንታይ ነይርዎም ገለመለ ዝተኣልመ ነገራት ገለመለ ኣብቲ መንገዲ ኣንፂፎም እቲ ኣድጊ ከዓስ በቃ ሸናዕ እንዳልበት ኣበቲ ሳሽም ትኸይድ። ኣድግስ ካብ መዓስ እያ ከቢራ ትፈልጥ? ኣድግስ ካብ መዓስ እያ ከቢራ ትፈልጥ? ኢየሱስ ምስ ከበረላ ግን ትኸብር እምበር ኣምላኽ ይመስገን። ኢየሱስ ምስ ከበረ ግን ትኸብር እምበር ኣምላኽ ይመስገን። ስለዚ ንሕና ከምታ መዝሙር ክዝምሩ ከለዉ ኣሕዋትና በዓል ዮናታን እንታይ ኢሎም መሲልኩም? ከምታ ተኣሲራ ዝነበረት ዒሉ ኣነ እውን ብግደይ እሱር እየ ነይረ። ጎይታ ክኸብረላ ፈቲሖም ዘምፅእሉ ኣምላኽ ይመስገን። ስለዚ ካብ ማእሰርቲ ተፈቲሕና ጎይታ መታን ክኸብረላ። ኣብ መዝሙር ዳዊት ክብል ከሎ ስታይል ሲ ነፍሰይ መታን ከዝምረልካን ስቕ ከይትብልን ሲ ከለይ ፈቲሕካ ደስታ ኣዕጢቕካኒ፣ ንብኻተይ ድማ ናብ ሰሓቀይ ቀይርካዮ ኢልካ መጉረምረሚ ብኻይ ምረት ዝነበረካ ሲ ኣብ ጎይታ ምስ መፀኻ ዕረፍ ትብል ኣምላኽ ይመስገን። ኣብ ጎይታ እንታይ ኣሎ? ዕረፍቲ ኣሎ ኣምላኽ ይመስገን። ስለዚ እምበኣረይ እዛ ኣድጊ እዚኣ እንድሕር ርኢናያ እምበኣረይ መጀመርያ ጎይታ ምስ ከበረላ ንሳ ከቢራ። ንሕና ኣብ ህይወትና ንጎይታ ከነኽብሮ፣ ኣብ ህይወትና ህይወትና ከነግዝኦ ሸይመካ ኣለኹ ክንብል ከለና ንስኻ ክትከብረለይ ሸይመካ ኣለኹ ምስ በልና ኣምላኽ ይመስገን ነገራት ኩሉ ይጥዕመና፣ ነገራት ኩሉ ይፅብቕ ኣምላኽ ይመስገን። ክብሪ ንኣምላኽ። ነገራት ኩሉ ይግዛኣና ኣሕዋተይ። እቲ ዝዓበየ ነገር ኣብ ቤት ኣምላኽ ምስ መፃና ዝረኸብናዮ ክገርመኩም እቲ ምስጢር እንታይ እዩ? ዕረፍቲ። ዓለም ዕረፍቲ እያ ስኢና ዘላ። ዕረፍቲ ኢና። መጀመርያ እምበኣር ጎይታ ቅድሚ ንሱ ክልእኸካ ዋላ ምድላዩ ቅድሚ ንሱ ክልእኸካ በቃ ምውሳኑ ሲ መጀመርያ ንዓኻ እዩ ህይወትካ ዝፀብቆ። መጀመርያ ንዓኻ እዩ ህይወትካ ዝፀብቆ። ህይወትካ ከይፀበቐ፣ ከይጠዓመካ፣ ከይዓረፍካ፣ ከይሃዳእኻ ንኣምላኽ ከተገልግሎ በይናይ ሓይሊ፣ በይናይ ሓይሊ ማለት እዩ። ካብ ፍቕሪ ኣምላኽ ዝተለዓለ ግን፣ ካብቲ ኣብ ህይወትካ ዝተገብረልካ ዝተለዓለ ግን ንኣምላኽ ብፍታውካ ደስ ኢለካ ከተገልግሎ ትጅምር እምበኣር ኣምላኽ ይመስገን። እንዴ ኣብዚ ስቕ ኢሉ ኣብ ዘገልግል ዘሎ ሰብ ከምዚ ተገዲዱ ዘገልግል ሰብ ኣሎ? ተገዲድካ ተገልግል ሃሊኻ ኣገልግሎትካ ከንቲ እዩ። ኣገልግሎትኪ ከንቲ እዩ። ንሕና ግን ደስ ኢልና ካብዚ ዝተገብረልና ዝተለዓለ ኢና ብፍታውና ንኣምላኽ እንታይ ንገብሮ? ንግዝኦን ነገልግሎን ማለት እዩ። እንታይ ስለ ዝረኸብና? ሰላም ረኺብና፣ ዕረፍቲ ኣምላኽ ረኺብና። ዕረፍቲ ብእውነት ኣሕዋተይ ዓለም ስኢና ዘላ ዕረፍቲ። በቃ ክትዓርፍ ኣይከኣለትን። ምንም ነገር ከዕርፋ ዝኽእልካ የለን። ክዕረፍ ዝኽእል እቲ እንኮ ኢየሱስ ወዲ ኣምላኽ ዝበሃል ብመንፈሱ ኣብ ውሽጥኻ ምስ ኣተወ ናይ ምጽንናዕ መንፈስ፣ ናይ ዕረፍቲ መንፈስ ኣባኻ ይለቆ። ኣምላኽ ይመስገን። ስለዚ ደስ እናበለካ እስከ ነቲ ምሳኻ ዘሎ እስከ ዕሩፍ ኢኻ እስከ በሎ ሃሌሉያ። ዕሩፍ ኢኻ እስከ በሎ ሃሌሉያ። ዕርፍቲ ኢኻ እስከ በለ ሃሌሉያ። ዕርፍቲ ኢኻ እስኺ ሃሌሉያ። ዕሩፍ ተዘይመሰለካ ሕጂ እውን ዕሩፍ ኢኻ ብለካ ኣሎ ሃሌሉያ። ዕሩፍ ኢኻ እስኻ ጎይታ ኣብ ህይወትካ ስለ ዝኣተወ ኣምላኽ ይመስገን። ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ጎይታ ዶ ይኽበር? ይኽበር ዶ? እቲ ዕላማ ንምኽባር ጎይታ እዩ። እቲ ዕላማ ንምኽባር ጎይታ እዩ። ሎሚ ምሽ ሓቂ እዚ ዓመት እዚ ዓመት ጸብለልታ እዩ ምሽ ሓቂ? ናይ ጸብለልታ ዓመት እንድዩ። ጸብለል ክትብል ትደሊ ዲኻ? መጀመርያ ንጎይታ ኣኽብሮ። ንጎይታ ኣብ ህይወትካ ኣኽብሮ። ንህይወትካ በቲ ዘለካ ዘበለ እንታይ ግበሮ? ኣኽብሮ። እዛ ኣድጊ እዚኣ እንታይ ገይራ? ምስ ኣኽበረቶ ንጎይታ ከቢራ። ኩሉ ተገዚእዋ። ኩሉ ተገዚእዋ። እግዚኣብሔር ይመስገን። ነገራት ክገዝኣና ንደሊ ዲና? ነገራት ኩሉ ክፅብቐልና ንደሊ ዲና ኣሕዋተይ? ንጎይታ ኣብ ህይወትና ነኽብሮ። ሓንቲ ታሪክ ንእሽተይ ክነግረኩም። ምስዚ ትኸይድ ታሽሙሲ ኣንተ ወይ ነግሮም ነይረ ማለት እዩ። ኣብቲ ናይ ቀደም ባሮት ዝሽየጥሉን ዝልወጥሉን ዝነበረ ዘመንሲ፣ ሓደ ባርያ መቸም ዕድለኛ እንተኾይኑ ጥራይ እዩ ምሻሎ ኣብ ሓደ ጽቡቕ ክበጽሖ ዝኽእል ገለ ማለት እዩ። ኩሉ ግዜ ክልወጥ ከሎ፣ "ሕጂ ኸ ከመይ ክኸውን እዚ ጎይታ እዚ? ሕጂ ኸ ከመይ ክኸውን እዚ ጎይታ እዚ?" እንድሕር ደኣ ዋጋ ረኺቡ እቲ ሰብኣይ ሽዑን ሽዑን ቅጽበታዊ ሎም ምሸት በቃ ረኺቡ፣ ሎም ምሸት ክሸጦ፣ ዲሓሰበ ወላ ክሸጦ ይኽእል እዩ። ዋጋ ልክዕ ከምዚ እንስሳ ወይ ድማ ንብረት ከምኡ ዝሽየጠሉ ዝነበረ ማለት እዩ። ሕጂ ኩሉ ግዜ መስኪናይ እቲ ባርያ ብጣዕሚ እዩ፣ በቃ ኣብቲ ሓደ የንቀላትዕዎ፣ ብዙሕ ነገር ይበሳጮ፣ ብዙሕ ነገር ብምረት እዩ በቃ ዘገልግሎም ነቶም ጎይተቱ ማለት እዩ። ሓደ መዓልቲ ግን ዕድለኛ ኮይኑ ሓደ ብሩኽ ዝኾነ ጎይታ ረኺብዎ። ምስ ዓደጎ ሽዑስ ዓዲጎ ምስ ኣምጽኦ ኣብ ገዛ ምስ ወሰዶ፣ "ስለዚ እስኻ ካብ ሕጂ፣ ካብ ሎሚ ከም ባርያ ዘይኮንካስ ከም ውሉድ ኢኻ ኣብዚ ቤት፣ ስለዚ ሓራ ኢኻ" ኢልዎ። እንታይ ማለት እዩ ሓራ ማለት? በቃ ሓርነት ድሮ ኣይደንዑ። እንታይ ማለት እዩ ሓራ ማለት ከ? ኢሉ በቃ ተረኣየ። በቃ ነገር መግዛእቲ የለ፣ በቃ ምጭብርባር የለ፣ ቆይቋ የለ፣ ገለ በቃ ነገራት ኮይኑ ጸጥ ኢሉ ነገራት ዓሪፉ ከም ውሉድ ኮይኑ ክሕንቅቕ ከም ውሉድ ጀሚሩ። ድሓር ሽዑ ኣዝዩ ምስ ዝተማቐሮ እቲ ናይ ውሉድ ነገር እንታይ ኢሉ ሽዑሲ? "ጎይታ" ኢልዎ። "ቅድሚ ሕጂ ብምረት እየ እንታይ ዝገብር ነይረ? ዘገልግሎም ነይረ ንጎይታተይ። ደስ እናበለኒ ኣይኮንኩን፣ በቃ ብጣዕሚ ቅጭ እናመጸኒ በቃ። ሕጂ ግና ንዓኻሲ ብፍታወይ ደስ እናበለኒ ክገዝኣካን ከገልግለካን" ኢልዎ። ከገልግለካን ክገዝኣካን ኢልዎ። እቲ ጎይታ ራእይዎ ሞኒ ኣቢለ ቢለ እኮ እቲ ዕላምኡ ከገልግሎ እኮ። ግን መጀመርያ እንታይ ገይሩ? ኣብኡ ኢንቨስት ገይሩ። ኣብኡ ኢንቨስት ምስ ገበረ ድሓር ከዓ ረብሓ ኣለዎ እቲ ጎይታ ማለት እዩ። ስለዚ እምበኣር ኣምላኽ መስገን እግዚኣብሔር መጀመርያ ኣባና ኢንቨስት ገይሩ። መጀመርያ ንዓና እንታይ ገይሩ? ኣባና ሰላም ኣቐሚጡ፣ ኣባና ዕረፍቲ ለቒቑ፣ ኣባና ምህዳእ ኮይኑ። ድሕሪኡ ሽዑ ከም ዝበልናዮ ደስ እናበለና ንጎይታ ከነገልግሎ ክንግዝኦን ይገብረና ኣሎ እምበኣር። ኣምላኽ ይባረኽ። እግዚኣብሔር ይመስገን። ዘይዓረፈ እንተሎ ሎሚ ይዕረፍ ብሽም የሱስ። ናይ ዕረፍቲ ምስጢር ዘይተረድኦ እንተሎ ሎሚ መዓልቲ ይርድኣዮ በኢየሱስ ስም። በኢየሱስ ክርስቶስ ስም ናይ ዕረፍቲ ሃለሉያ መንፈስ ይእቶ ሎሚ መዓልቲ ይብል ኣለኹ። ብሓቂ ይብለኩም ኣለኹ። ክርስትና እንድሕር ደኣ ክልተ ነገር ኣሎ። ብጎይታ ዓሪፍካ እንዳተሓጎስካ ንኣምላኽ ክብሪ እናሃብካ ትነብረሉ ናብራ እዩ። እንደገና ከዓኒ እናባህኻ ከዓ ትነብረሉ ናብራ እዩ። ብምንታይ ኢኻ ትጉሂ? በቲ ዘይደሓነ ህዝቢ። ጳውሎስ ምሽ ከምኡ ኢሉ? ዘይባትኽ ስቃይ ኣለኒ ኢሉ፣ ስለቶም ዓሌተይ ቤተሰበይ ኢሉ ማለት እዩ። ስቃይ ከዓ ኣለና ማለት እዩ። ስለዚ ናይ መዝሙር፣ ናይ ሓጎስ፣ ናይ ጭድርታ ግዜ ኣለና፣ ናይ ጓሂ ነገር ስለ ናይ ህዝብና እህህታ ከዓ ኣለና ጎኒ ጎኒ ማለት እዩ። እግዚኣብሔር ይመስገን። ስለዚ ክልቲኡ ጎኒ ጎኒ ዝኸይድ እዩ። ስለዚ እግዚኣብሔር ይመስገን፣ የሱስ ክርስቶስ ጎይታ እዩ። ሕጂ እምበኣር እቲ ዋና ነገር ብምንታይ ደኣ ኢና እሞ ነኽብሮ ንጎይታ? ሰለስተ ዝኾና ሓሳባት ኣለዋኒ፣ እዚአን ክበኩም ማለት እዩ። ብምንታይ ደኣ ኢና ነኽብሮ? ጎይታ ኣብ ህይወትና ብምንታይ እዩ ዝኸብር? መልሲ ኣለኩም። ብምንታይ ተኽብሮ ከም ዘለካ ንርእስኻ ስለ ዝርዳእካ ዘሎ፣ ስለ ዝርዳእና ዘሎ፣ ግን ኣብቲ ርእሲ ዘለኩም ምሽ ነቲ ጉሩሕ ሓሳብኩም ከንቅሖ ከም ዝበለ ጴጥሮስ፣ ነቲ ዘለኩም ነገር ንምውሳኽ ሰለስተ ነገር ሓሳብ ኣሎ ኣብዚኣ። ክብሪ ንኣምላኽ ይኹን። ሓደ እምበኣር እቲ ጎይታ ዝኸብረሉ ምስጢር ብናብራ እዩ። ብናብራ ኣብ ህይወት ንበረኸት ዝኸውን ህይወት፣ ንኣርኣያ ዝኸውን ህይወት። ጳውሎስ ብዛዕባ ኣርኣያ ዝብል ብዙሕ ደጋጊሙ ዛሪቡ ኣሎ። ብዛዕባ ኣርኣያ ኮንናኩም፣ ኣርኣያ ኮኖም ገለ እናበለ፣ እቲ ቀደም ዘይንፈልጦ ኮንና ብዛዕባ እዞም ኣስማት በዓል ኣርኣያ፣ በዓል ትዕበ፣ በዓል ሓጎሳ ገለ ክበሃል ከሎ ከምዚ ጸርፊ ዓይነት ገለ መለ መስለና ነይሩ። በዓል ባህጉ ገለ ክበሃል ከሎ ባህጉ መርኣይዎ ክኸብር ሽም ባህጉ፣ ባህገይ እኮ እዩ። ኣርኣያ ከዓ ኣብነት ማለት እኮ እዩ። ራእይሞኒ ሓጎሳ ከዓ ሓጎስ። ሕጂ ሎሚ ደስ ይበልኩም እዞም ብኣኮም ዓይነት ኣስማት ዘለኩም ገለ መለ። እዞም ዓንደፅዮን ገለ መለ ምናልባት ቁሩብ ጥራይ ምናልባት ምናልባት ገለ ቁሩብ እንታይ ገለ። ስለዚ ኣምላኽ ይመስገን ባበለና ኣሕዋተይ። ኣርኣያ ምዃን፣ ሃሌሉያ። ኣብ ናብራሲ ንበረኸት ኮንካዮም ኢኻ። ምሽ ጳውሎስ ንፊሊሞን ክብሎ እንከሎሲ፣ ንፊሊሞን ክብሎ ከሎ፣ ብዛዕባ ፊሊሞን ክዛረብ ከሎ፣ ልቢ ቅዱሳን ብኣኻ ስለ ዝቐሰነ ኢሉ። ንቅዱሳን ዘዕርፍ፣ ንህዝቢ ኣምላኽ ዘዕርፍ ህይወት ነይርዎ ፊሊሞን፣ ኣምላኽ ይመስገን። ብዛዕባኡ በቃ ክሰምዖ ከሎሲ፣ በቃ ጽቡቕ ዝኾነ ዜና ማለት እዩ። ብዛዕባኻ እንታይ ኮነ ስማዕ ከሎ፣ ብዛዕባይን ብዛዕባኹም እንታይ ስማዕ ከሎ ኣሕዋተይ? ኣብ መሳርሕትና፣ ኣብ ከባቢና፣ ኣብ ንኸዶ ዘበለ ኩሉ ሲ፣ ኣብ ቸርችና፣ ወላ ኣብዚ ማእኸል። ምናልባት ገሌና ኣርእስቲ ኣብ ማሕበር ከይንኸውን። ካብዚኣ ምናልባት እግዚኣብሔር ይሰውረና። ኣብ ማሕበር ብቐዳማይ ሳልሳይ ሓወይ ክጸልየና ከሎ ናይ ቀዳም፣ ከምኡ ኣርእስቲ ከይገብረና እግዚኣብሔር ካብ ሰውረና ብል ነይሩ። ነገልገልቲ ኣርእስቲ ከይትኸውን። ኣገልገልቲ ብዛዕባ ካልእ ጉዳዮም ደኣ ክገብሩ እምበረ፣ ኣርእስቲ ከይገብረካ ብዛዕባ ጉዳይካ ሎሚ ትጅምር ኣጀንዳ እውን ከይተወደዘ ኣጀንዳ ንዕጸዎ፣ መልሽካ ሽዑ ካልእ ኣኼባ ከዓ ትገብር ገለ መለ። ካብዚ ይሰውር ኣሕዋተይ። ንስኻስ ንህዝቢ ኣምላኽ ተዕርፍ ደኣ ክትከውን። እግዚኣብሔር ይመስገን። እስከ ከም በሎ፣ ንስኻ መዕረፊ ቅዱሳን ኢኻ እስከ በሎ፣ ምሳኻ ዘሎ። መዕረፊ ቅዱሳን ኢኻ እስከ በሎ፣ ሃሌሉያ። መዕረፊ ኣገልገልቲ ኢኻ፣ ሃሌሉያ። ተተሓትዎም ነርኩም በዓል ቴድሮስ፣ ሕጂ እዞም ኣገልገልቲ እንታይ ኢኻ ትደሊ ተልክሞ? ዘዕርፍ ህዝቢ ኣምላኽ፣ ዘዕርፍ ምእመን። በቃ ሕቶ ዘይከውን፣ ዘየሸግር፣ በቃ። በቃ። ገሊኡ ክፉእ ዝዘርእ ዝውዕል ኣሎ፣ በቃ ኔጌቲቭ ነገር ጥራይ ክዘርእ ዝውዕል ኣሎ። ካብዚ ሰውረና ዶ? ኔጌቲቭ ነገር ጥራይ ክዘርእ ዝውዕል ኣሎ፣ በቃ ዘርኡልካ። ኔጌቲቭ ነገር ጥራይ ክዘርእ፣ በቃ ድኻምካ። ብለኩም ኣለኹ፣ እዚ ኣብዚ መጺኹም ዘለኹም ኣጋይሽ፣ ገለ ነዃል፣ ገለ ነቓዕ ክትዓብስ ኣብዚ ተጸዊዕካ ኣለኻ። ምናልባት ዘይተገልገልኩ፣ ምናልባት ጎዲልኒ፣ ድሃየይ ዘይገበርኩ፣ ምናልባት ክትብል ኣይትሓስብ። ንስኻ እውን ግደ ኣለካ። ግደ ኣለካ፣ ኣምላኽ ይመስገን። ኩሉና እንታይ ኢና? ኣገልገልቲ ሓድሽ ኪዳን ኢና፣ ኣምላኽ ይመስገን። ኣገልገልቲ ሓድሽ ኪዳን ኢና፣ ኣሕዋተይ። ብሓቂ። ዝዘርእልኩም ዘርእታት ካብ ኩሉ ሕጂ እንታይ ግበሩ መሲልኩም? ኣስተውዕሉ ከሎ ጌና። መንቁሶ በኢየሱስ ስም። በኢየሱስ ስም መንቂሰ ኣለኹ በሎ። እና መንቆስኪ ከይደ ነገርኩም። ኣብዚ ምስ መጻኹ፣ ኣብዚ መጀመርያ ኣብዚ ዓዲ ክመጽእ ከለኹ እና መንቆስኪ ከይደ እምበረ ብዙሕ ኢኻ ትሰምዕ። ብዙሕ ኢኻ ትሰምዕ። ክላ፣ ደሓን እጂኻ ትጎይ ዘለኻ እምበረ፣ ንኤካ ገለ በኢየሱስ ስም ሰቢረ ኣለኹ። መጀመርያ በቃ ዋዓይ ዋዓይ ትብሉ መጀመርያ ክብል ዘለዉ፣ ደሓር ግን ከምዚ ጥቁስ እዮም ገለ በኢየሱስ ስም ሰቢረ ኣለኹ። ኣነ ከምኡ ይከውን እየ ብሽም የሱስ። ኣነ ከም ውልቂ ከም ቢንያም ኣነ ከምኡ ይከውን እየ ብሽም የሱስ። እናወሰኸ ዝኸይድ ክብሪ ኣባይ ኣሎ። ኣምላኽ መስገን፣ ሃሌሉያ። እናወሰኸ ዝኸይድ ክብሪ ኣባኻ ኣሎ። ሃሌሉያ። ይብለኩም ኣለኹ ኣሕዋተይ። ከይተሰምዖ ብሽም የሱስ። ሃሌሉያ። ክፉእ ዘርኢ ዝዘርእ ዘርኢ ብጣዕሚ እዩ ሕማቕ ገርመኩም። ብፍላይ ከዓ ዘርኢ ቃል። ዘርኢ ቃል ክፉእ እዩ። ተደይ መንቂስካዮ ኣባኻ ገለ ነገር ክበቁል ተኽእሎ ኣለዎ። ግን ሓዮ ብሽም የሱስ። ይብለኩም ኣለኹ ሓቂ። ሪሊ። ኣነ ምስ ኩሉ ማሕበራት ኣብ ገልጋል ዘሎ፣ ኣመስገን ሰላም ኣለኒ፣ እግዚኣብሔር ይባረኽ። ኣብቲ ዘሎ ኣካል ሓወይ እዩ። በቃ። እዚኦም ከዓ ናይ ቀረባ ከዓኒ ስድራይ። ሞር ከዓኒ ሆምሴለይ ከዓ ማለት እዩ። ሆምሴለይ ሕጂ ጥብቕ ዝበለ ስድራ ቤት ኢና ማለት እዩ። ኣብኡ ስድራና ምሳኦም ንበልዕ፣ እንታይ እዩ ባህርያቶም ገለ መለ ጽቡቕ፣ እንታይ ድሕርቃ፣ እንታይ ድጉዮ፣ ድሕጉሶ ገለ ነገር ኩሉ ኢና ንፋለጥ። እግዚኣብሔር ይመስገን። ሆምሴል ዘይብልካ ተሊኻ፣ ሆምሴል ተሓበርካ ጽቡቕ እዩ። ራይት ዶ? ማሕበር ብጣዕሚ እያ ነዚ ነገር ዝጸቕጠሉ። ሆምሴል ዘይብልና እንተ ደኣ ሃሊና፣ ከምዚ፣ I don't know፣ ቁርብ፣ ንእሽተይ ቁሪ ኣላ። ንእሽተይ ቁሪ ኣላ። ምክንያቱ ሲ ኣብ ኩሉ ክሳተፉልካ ዝኽእሉ ገለ ነገር ሲ ቁርብ ጎዲልካ ኣሎ ማለት እዩ። ሕራይ ዶ? ጽቡቕ ነገር እዩ። ጽቡቕ ነገር እዩ። ብፍላይ እቶም ሆምሴል ዝጠዓምና፣ ኣብ ህይወት ዝሓለፈ፣ ኣብ ኣፍሪቃ ድዩ፣ ኣብ ኩሉ ነገር ዝጠዓምና፣ ጽቡቕ ነገር እዩ ኣሕዋተይ። ስለዚ ዘይምህላውኩም ሆምሴል ከዓ ካብ ጸጋ ጎዲልኩም ማለት ኣይኮነን። ኣብ ክብሪ ኢኻ ዘለኻ ሓወይ ብሽም የሱስ። ናብ ክብሪ ኢኻ ዘለኻ በኢየሱስ ስም። ሃሌሉያ። እንታይ ደኣ ግን እብል ኣለኹ? ዝያዳስ ጽቡቕ ነገር እዩ። ዝያዳስ ሙቕ ትብል ኢኻ ንምባል እየ ዝዛረብ ዘለኹ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ስለዚ እምበኣር ብዛዕባ ናብራ ኣብ ክርስትና ህይወት ጎይታ ይኸብር እዩ። ብናብራኻ፣ ብናብራኻ ጎይታ ይኸብር እዩ። ጳውሎስ ንጢሞቴዎስ ክብሎ ከሎ ሓደ ነገር ብጣዕሚ ጽቡቕ ገይሩ ጸቒጡ ዝተለዋወጠ እንታይ ኢሉ መሲልኩም? ነቶም ኣመንቲ ግና ኢልዎ፣ ብቓል፣ በካይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ኾኖ እምበር ነታ ንእስነትካ ሓደ እኳ ኣይንዓቀሉ። ከመይ ገይሮም ክልዕቑኻ ሽዑ እሞኒ? ምክንያቱ እንድሕር ደኣ ምልኣት ቃል ኣለካ፣ ንኹሉ መልሲ እንድሕር ሃሊካ፣ እንድሕር ደኣ ኣካይዳኻ መንቀብ ዘይብሉ ኮይኑ፣ እንድሕር ደኣ ናይ ፍቕሪ ሰብ ኮይንካ፣ ንኹሉ ብፍቕሪ ትምልስ እንድሕር ደኣ ኮይንካ፣ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ ይብል ቃል ኣምላኽ። ብፍቕሪ ትገብሮ እንድሕር ደኣ ኮይንካ ነገራትካ ናይ ኣምላኽ ሰብ ፖዚቲቭ ማይንድ ዘለካ በቃ ክኸውን እዩ፣ ኣምላኽ ክገብሮ እዩ፣ እዚ ነገር እዚ ኣብኣ ይበጽሕን እዩ እናበልካ ትኸይድ እንተ ደኣ ኮንካ፣ ንጽህና፣ ቅድስና ዘለዎ ናብራ ትነብር እንተ ደኣ ኮንካ፣ ከመይ ኢሉ ሰብ ንዓኻ ከናሽወካ? በቃ፣ ከመይ ኢሉ እሞ ንዕቐካ? ትነዓቖ ነገር እኮኒ ሓደ ነገር፣ በቃ፣ ገለ ነገር፣ ኔጌቲቭ ነገር ኣብ ህይወትካ ዘሎ ነገር እዩ። ስለዚ እምበኣር ጳውሎስ ከምኡ ኢሉ፣ እግዚኣብሔር ይመስገን፣ እዚ ነገር እዚ ኣባኹም ይኹን፣ ኣባይን ኣባኹም ይኹን እዩ በኢየሱስ ስም። ኣባይን ኣባኻን ይኹን ብሽም የሱስ። ኣባይን ኣባኹምን ይኹን በኢየሱስ ስም። በካይዳና ሲ ኣምላኽ ዝኸብረሉ ህይወት ክህልወና። ብዙሕ ሰሚዐ ኣለኹ። ብምንታይ ደኣ ናብ ጎይታ መጺኻ? ኣብዚ መልሲ መርኸብኩ ሕጂ ተተሓቶም፣ ኣብዚ መልሲ ብኸመይ ጎይታ መጺኻ ተልከስ፣ ሓደ ሓወይ ከምዚ ኮይንኒ፣ ንበረኸት ኮይኑ ብጣዕሚ በቃ ህይወቱ ክልወጥ ምስ ረኣኽዎ፣ ብጣዕሚ ካልእ ኣሸጋሪ ሰብ ነይሩስ፣ ድሕሪ ንዑ ምስ ረኣኹስ፣ በቃ እዚ ኣምላኽ፣ እዚ ኣምላኽ እዩ ኢለ ይብሎ። እስከ ከምኡ ዓይነት ዘለዎ ህይወት ተልይዎ እስከ፣ ብኣብነት ባርኣያ ዝመጸ ሰብ ኣብ ተልዩ እስከ፣ ኢዱ እስከ ሓፍ ከብል። ብኸምኡ ዝመጸ እስከ ተልዩ። ኣነ ብናይ ኩሶ ህይወት እየ ናብ ጎይታ መጽየ፣ ብናይ ኩሶ ኣገልግሎት እየ መጽየ ዝብል። ኣምላኽ ይመስገን፣ ሓቂ። ክብሪ ንኣምላኽ ይኹን ኣሕዋተይ። ስለዚ እምበኣር እቲ ናብራ ንነብሮ ሲ ኣገልግሎት እዩ። ኣምላኽ በዚ ይኸብር እዩ። ንዓኻ ይጥዕመካ። ንዓኻ ሰላም ይበዝሓልካ። ንዓኻ ናይ ዕረፍቲ ናብራ ትነብር። ኣታ እብለኩም ኣለኹ፣ ዓለም ሰላም እያ ስኢና ዘላ። ኣታ ዓለም በቃ ዕረፍቲ እያ ስኢና ዘላ። ዓሪፍካ ኣለኻ ስኻ። ናይ ብሓቂ ኢለ ክነግረኩም፣ በቃ ሓደ ለቂ ንኸብሎ ነይሩ። ብምንታይ ደኣ ኢና ክንዓርፍ? በቃ ዓለም ኢላ በቃ ጫው ጫው ኮይና። ቢንያም እኮ ዕድለኛ ኢኻ፣ ደሓን ኢኻ፣ ኣብዚ ሜድያ ብዙሕ ኣይትነጥፍን ኮንካ እምበር፣ ኣብዚ ሜድያ እኮ ክንደይ ጫው ጫው ድዩ ዘሎ ብለኒ። ጫው ጫው ናይ ሜድያ ኣይትስማዓዮ። ናይ ሜድያ ጫው ጫው እኔ በሎ ኣሕዋተይ። ኣነ ክብለኩም ደሊ፣ እዚ ናይ ፌስቡክ ነገር፣ እዚ ናይ ቲክቶክ ነገር ተተኻኢልኩም ብያ በልዎ። ሓቂ ብያ በልዎ ብሽም የሱስ። ጥራይ ኣምላኽ ዝኸብረሉ እንተ ደኣ ኮይኑ ግን፣ ኣየ፣ go ahead። ኣምላኽ ይመስገን። ምኽንያቱ ብትሪእዎን ብትሰምዕዎን ተጠንቀቑ ስለ ዝብል። ኣብኡ ብትሪኦ፣ ኣብኡ ብትሰምዖ ብጣዕሚ ኢኻ ትኸውን። ስለዚ እግዚኣብሔር ይመስገን ኣሕዋተይ እምበኣረይ። ብናብራ፣ ብህይወት፣ በዚ ንጎይታ ከነኽብሮ ይግብኣና እዩ። ኣርኣያ ዘለዎ ህይወት፣ ኣብነታዊ ዝኾነ ህይወት ክህልወና ጽቡቕ ነገር እዩ። መጽሓፍ ቅዱስ ኢሉ ኣሎ። መንቅብ ደይብልካ ማለት ምንባር ኣይኮነን። እንታይ ደኣ ግን፣ ኣትሊስት በቲ ሒደት ዓቕምና፣ ዓቕምኻ ሒደት ኢሉ መጽሓፍ ቅዱስ ዛሪቡ ኣሎ። ዓቕምኻ ሒደት እዩ፣ ይፈልጦ እየ ኢልዎ ኣሎ ኣምላኽ ይመስገን። በቲ ዘለና ሒደት ዓቕምና ሲ ንጎይታ ከነኽብሮ ኣብ ህይወትና ይከኣል እዩ። ይከኣል እዩ ኣሕዋተይ? ይከኣል እዩ ምሽ? ይከኣል እዩ። ብምንታይ ተልና? ካብ መንፈሱ ዝተላዕለ። ካብ መንፈሱ ዝተላዕለ። እግዚኣብሔር ይባረኽ። ካልኣይ ድማ ብምስጋናኻ፣ ብኣምልኾኻ፣ ብመዝሙርካ እግዚኣብሔር ይኸብር። ብኣምልኾና ኣምላኽ ክኸብር ከለዎ፣ ንኡ በቃ ኮምሻሎ ኣምላኽ ክንደይ ተሓጒሱ ጸኒሑ፣ በቃ ንሰሌ ኾን ክብሎ ጸኒሑ፣ በቃ እቲ ከምልኽ ከሎ ሰሌ ብጣዕሚ ታሽሙ ባሪኽንሲ፣ እታ ሰሌ፣ ኣነ በቲ ኣምልኾኻ ዝተሓጎስኩስ፣ ኣምላኽ ከመይ ተሓጒሱ ክኸውን ክብሎ ጸኒሑ። ብሓቂ ኣሕዋተይ፣ ከተምልኽ ከለኻ ገለሲ፣ ቅልል ክብለሉ ከለኻ ብፍላይሲ፣ ኣምላኽ ከመይ ይባህ ብሎ? ከመይ ይሕጎስ ኸውን ኣሕዋተይ? ኣሕዋተይ፣ ብሽም የሱስ ንቕለለሉ። ኣሕዋተይ፣ እግዚኣብሔር ይባርኽኩም። መሊስኩም እስከ ኣቕልሉልና በቃ። ብሽም የሱስ ምቕላል ይኹን ንኽብሪ ጎይታ። ብምስጋና ኣምላኽ ይኸብር። ብመዝሙርካ እግዚኣብሔር ይኸብር። ብኣምልኾኻ እግዚኣብሔር ይኸብር። እዚ ወላ እንተዘመርና እንተምለኽናሲ፣ ኣምላኽ ጥራይ ድዩ ተጠቃሚ ዝኸውን ዘሎ? ኣይኮነን። ንሕና ኢና ተጠቀምቲ ንኸውን ዘለና። ኣምላኽ ምስ ተሓጎሰ መንፈሱ ናባኻ ይለቆ፣ እዚ ይገብሮ እሞኒ መሊሱ ናትካ ሰላም ከኣ ይበዝሕ። ኣሕዋተይ፣ እዞም መዘምራን ዮናታን ሰብስናን ጎይታ ይባርኮም፣ ብጣዕሚ ንበረኸት ኮይኖምና ዘለዉ ነዛ ምድሪ። ከምልኽ ክሰግድ ከለኹ ውሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ምስጢር ዓወተይ እዚ እዩ እቲ ቀዳማይ ምስ ገበርክዎ ቀዳማይ ኢሎም ዘሚሮም። እንታይ ይገብሩ? ንጸላእትኻ ተሰዓርቲ ይገብሮም። እንታይ ምስ ኮነ? ንኣምላኽ ምስ ኣኽበርካዮ። እግዚኣብሔር ይመስገን። ንኣምላኽ ብመዝሙርካ በቃ ባህ ምስ በሎ እግዚኣብሔር ይመስገን። ስለዚ ኣምልኾኻ እግዚኣብሔር ይፈትዎ ኣሕዋተይ። እስከ ምሳኻ ዘሎ እስከ ኣምልኾኻ እግዚኣብሔር ይፈትዎ እስከ በሉ። ምዝማርካ ኣምላኽ ይፈትዎ እዩ። ምቕላልካ ኣምላኽ ባህ ይብሎ እዩ። ሃሌሉያ ሃሌሉያ። ካልኣይቲ ተረድኣትኒ ከዓኒ ምስታ ዕልልታ ከዓኒ ምቕላል ከዓ ተረዲኣትኒ እያ። ንጎይታ ምቕላል ቻካራ ሶድያ እዚኣ ከዓ ተረዲኣትኒ ኣሕዋተይ። ኣምላኽ ይመስገን። ዝበልኩም በልኩም ተጠንቅቑ። ኣባይ ገለ ነገር እንተ ተዛሪብኩም ናይ ሚካል መንፈስ ክወቕዓኩም እዩ። ሚካል እሲ ወቕዕዋ። ውይ ኣብ ማእኸል ተናግራት ከዓ በቃ ቀሊልካ ከዓ ኢላቶ። ካብታ ሰዓት እዚኣ ሲ እንታይ ኢልዎ መፅሓፍ ቅዱስ ክዛረብ ከሎ መኻን ኮይና ብለካ። መኻንነት በኢየሱስ ክርስቶስ ስም ካብ ህዝቢ ኣምላኽ ይወቓዕ ብላ ኣለኹ። በኢየሱስ ስም ይወቓዕ ብላ ኣለኹ። ሃሌሉያ። ተጠንቀቕ። ብፍላይ ንዓ ይብለካ ኣለኹ። ከምኡ እዩ ተረዲእና እዩ። ከምኡ እዩ ተረዲእና። እንታይ ወዲ እዚ ቢንያም በቃ በገና ክትኮላሲ በቃ የስ ገና ከይተዘመረ ከሎ በገና ምስ መፀ እንታይ ኮይኑ ነገራት ክቕየር ጀሚሩ። ኤልሳዕ በዓል በገና ፀውዐለ ኢሉ ነገራት ክቕየር ንሪኦ። ሳኦል እቲ ክፉእ መንፈስ ካብ እግዚኣብሔር መፂኡ ክሳቅዮ ከሎ እንታይ ድዩ ኮይኑ? ዳዊት መፂኡ በገና ክወቅዕ ከሎ ምስ ዘመረ ድዩ? ኣይብለናን እዩ። በገና ክወቅዕ ከሎሲ ይፈኽሶን ይሕሾን ነበረ ኢሉ ኣምላኽ ይመስገን። ክፈኽሰካን ክሕሸካን ትደሊ ዲኻ ሓወይ? ሎሚ ዘምረሉ። ክፈኽሰካን ክሕሸካን ትደሊ ዲኻ? ሎሚ ዘምረሉ። ሃሌሉያ። መሓሽ ኣሎ። ሃሌሉያ። መሓሽ ልክ ሓቁ ባይ መስጎ እዚ ነቢ መስጎ ክሕሸካ ክብልካ ከሎ ያራባካ ሳዶልያ። ብእውነት እግዚኣብሔር ይመስገን። መሓሽ ኣሎ ኣብቲ መዝሙር ዘለዎ፣ ኣብቲ ኣምልኾ ዘለዎ። ስለዚ እስከ ምሳኻ ዘሎ ጽቡቕ ጌርካ ሰላም ኢልካሲ እንተ ደኣ ብመዝሙር ብኣምልኾ ንኣምላኽ ተኽብሮ ኮይንካ ይሕሸካን ይፈኽሰካን እስከ በሎ። ኣምላኽ ይመስገን። ይሕሸካን ይፈኽሰካን እስከ በሎ። ሃሌሉያ። ይፈኽሰካን ይሕሸካን እስከ በሎ። ሃሌሉያ። ይፈኽሰካን ይሕሸካን እዩ። ሃሌሉያ። እዛ ቃል እዚኣ ብጣዕሚ እያ ትባርኸኒ። ይፈኽሶን ይሕሾን ነበረ። እሱ ኢና ንደሊ። ካብ መሓሽ ንላዕሊ ጽቡቕ ነገር ኣሎ ኣሕዋተይ። ክሕሸካ እዩ ጽቡቕ። እንታይ መሳኪን ይሓሾም ኣለዉ። ንሕና ግን ሕሽና ሕሸና። ሃሌሉያ ሃሌሉያ። ዋይ ሓደ ነይሩ ሓውና ቀደም ጎይታ ከይተቐበለ ከሎስ እታ ክላስ እንዲ ጸሊእዋ ነታ ናይ መምህርሲ እቲ ናይ መምህር ክላስ ጸሊእዎ ብጣዕሚ ፍግዕ ኢልዎ። ድሓር ሽዑስ መምህር ጸሊእኒ ኢሉስ ክሳብ ኮይንዎ ወፂኡ ማለት ሽዑ። ድሓር ሽዑ ልክዕ ሽዑ ደው ኢላ ደወል ሽዑስ ናይ ስፖርቲ ተመርቃ ናይ ክልቲአን እዩ ዝምህር ማለት እዩ። ናይ ክልቲአን እዩ ዝምህር እቲ መምህርካ። ድሓር ሽዑስ እታ ዝፈትዋ ስፖርት ዓይነት ኮይና እታ መፅያሲ ሽዑስ መምህር ሕሽኒ ኢሉ። ዋ ከመይ ገይሩ ስፖርት ጉያ ዘለዎስ ከመይ ገይሩ ተፀልኦ ሰብሲ ከመይ ገይሩ ይሕሽኒ ኢሉ። ድሓርሲ ዝገርመኩም ነገርሲ ሕሽዎ ፅቡቅ ገይሩ ሽዑ ናብ ጎይታ መፂኡ ሽዑ ፅቡቅ ገይሩ ሕሽዎ ፅቡቅ ገይሩ ሕሽዎ ናብ ጎይታ መፂኡ። እግዚኣብሔር ይመስገን። ንሱ እዩ ቅድም ናብ ጎይታ መፂኡ ካብቶም መዛና ማለት እዩ። እግዚኣብሔር ይመስገን። ስለዚ መሓሽ ኣሎ ቤት ኣምላኽ። ሃሌሉያ። ኣብ መዝሙር መሓሽ ኣሎ። ሃሌሉያ። ምፍኳስ ኣሎ። ሃሌሉያ። ቅልል ክብለካ ኣርዑተይ ፈኩስ ዘይኮነ ቃል ኣርዑተይ ፈኩስ ጾረይ ቀሊል ካባይ ተምሃሩ ንነፍስኹም ዕረፍቲ ክትረኽቡ ዘይኮነ ዝብል ቃል። ስለዚ ኣሕዋተይ ኣብ ገለ ገለ ድምፅታት ሰሚዐ ገለ ምሻለሲ ኣነ ኣምን እየ ክልቲኡ ጎኒ ጎኒ ከም ዝኸይድ ኣምን እየ። ገለ ገለ ሰባት በፂሖማ ብፅሒቶም እየ ኣነ ወላ ሓንቲ ይብልኒ። ኣምላኽ ባርኮም። ብርግፅ እቲ መንፈስ ናይ ምንታይ ኣትዎ መሲልኩም? ናይ ጓሂ በቃ ናይ ህዝቦም ሲ ናይ ስቅታ ነገር ናይ ወንጌል ነገር ብጣዕሚ ከቢድዎም ሲ ንዝምረሉ ዘመን ኣይኮነን ገለ ዓይነት ኢሉኻ። እሞ ከምኡ እንተ ደኣ ኮይኑ ኩሉ እዚ ናይ በዓል ዮናታን ሶስና መዝሙር ናይ ኣምልኾ ዘሎ ኩሉ ክንድምስሶ ኩሉ ክንድምስሶ ማለት እዩ። ስለዚ ናይ መዝሙር ግዜ ኣለና፣ ናይ ኣምልኾ ግዜ ኣለና፣ ናይ ጓሂ ግዜ ከዓ ኣለና ማለት እዩ። ስለዚ እግዚኣብሔር ይመስገን፣ እግዚኣብሔር ይባርኮም። ምክንያቱ ዓይናይ ኣትዎም ተልኩም ዓይናይ ዓዚዝዎም እቲ ናይ ወንጌል ነገር እዩ። በቃ እቲ ደቂ ህዝቢ ጠፊእዎ ዘሎስ ናቱ ነገር እዩ ዓዚዝዎ ማለት እዩ። እሳ በፂሒቶም ስለ ዝኾነ እግዚኣብሔር ይባርኮም። ኣነ ግን ሓንቲ ረዳእት ንበፅሓኹ ከዓ እንታይ እያ? ክልቲኡ ጎኒ ጎኒ ዝኸይድ ነገር እዩ። ኣምላኽ ክትቀለሉ ይደሊ። ኩሉ ግዜ እዛ መዝሙር እዚኣ ዝኸጥኮዮ በቃ ትመፃኒ። ዓልለሉ መፂእኒ ዓልለሉ ዘምረሉ መፂእኒ ዘምረሉ ነቲ ጎይታ ክብረይ ዘምረሉ ከበሮን በገናን ሒዘ ክቐንየሉ። ማሰ፣ ማሰ፣ ማሰ። ኣታ ማሰ ንየሱስ ጥራይ ዘድልዮ። ሃሌሉያ። ማሰ፣ ማሰ። ሃሌሉያ። ረባ ካራባ ሳድያ። ሳዕሳዓሉ መፂኒ። ኣብ መፅሓፍ ቅዱስ ከምኡ እዩ ዘሎ። ሳዕሳዓሉ ኣሎ፣ ዝለለሉ ኸ ኣሎ። ሓቂ ዶ? ከማን እያ ትብል? ሓቂ ዘረባ ኮኒ ፅቡቕ እንዲ ምሽብሻብ ሸብሽበሉ ግን ትብል ኣይረኸብኩን። ኣይረኸብኩን። ሓቂ ደ ይዛረብ። ህያብ ሓወይ ሪኢኻ ሽብሻብ ገለ ፅቡቕ እዩ ምሽብሻብ፣ ፅቡቕ ግን ምሽብሻብ ትብል መፅሓፍ ቅዱስ ኣይረኸብኩን። ዝረኸበ እንተሉ እስከ ንገረኒ። ሃልለሉ ዝብል ግን ኣሎ። ሳዕሳዓሉ። እዛ ዓንተ ወይ ነበረት ሕጂ ገምኩም ናይ ባህልና ናይ ታሽሙ እያ። ጓይላ ደይኮነስ እንታይ ዝበሃል? ሳሮ እንታይ ዝበሃል ሞት ንሕናን? ኖ፣ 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 እዚ እንተ ማለት እቲ ቋንቋ ክንቅይሮ ፅቡቕ እዩ። ጓይላ ደይኮነሲ፣ ትግርኛ ህርመት፣ ጎይታ ባረካ። ሕጂ ትግርኛ ህርመት ዝበሃል ዶ? እዛ ዓንተ ወይ ነበረት ኣምልኾ ናይ ትግርኛ ህርመት ዓይነት በቃ ሳዕሳዓሉ እያ በቃ። ከምዚኣ ትገብረካ። ኣብዚ ናይ ቀዳማይ ነበረ ናይ በዓል ኪዳነ ነገር እዚኣ ከምዚኣ ነይራ በቃ። ሳዕሳዓሉ። ሳዕሳዓሉ መፅየኒ በቃ። ንኸምኡ እያ ትገብረካ እታ ዓንተ ሳዕሳዓን ነይራ። ዋይ፣ ከይተረድኣና እባ ተሳዕሳዓና ኣላ ዘመዝምሩ ነይረ። ስለዚ እግዚኣብሔር ይመስገን እምበኣር ኣሕዋተይ፣ ኣታ፣ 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 ተፈትሐይ እታ ደመለኽ በቃ፣ ተፈትሐይ በቃ፣ ድዕንድር ድጋልብ። በቃ፣ እዚ መንፈስ እዚ እተኹም ኣሕዋተይ። ብሽም የሱስ እዚ እተኹም፣ ሃሌሉያ። ይእተኻ እዚ መንፈስ እዚ፣ ራካ ሹድያ። ዝተፈትሐ ህይወት ክህልወካ በቃ። እዛ ዓንተ ወይ ነበረት መዝሙር ብዙሕ እዩ ትሕሶ ነይርዋ። ሓርነት፣ ኣርዑት ዝሰበረ፣ ሓኪምሽ ኣርዑት ዝሰበረ፣ ዘጎበጠካ ነበረ፣ ዝሰበረ። ካብ ኣርዑት ባርነት ዝኸፍእ ነገር የለን ኣሕዋት። ኣርዑት ክፉእ እዩ። ካብ ተቀብኣት ዝተላዕለ ግና ኢሉ ቃል ኣምላኽ ክዛረብ ከሎ፣ ኣርዑት ዘበለ ተሰባበረ ኢሉ። ኣይ ናይ ቅብኣት፣ ናይ መስቀል ስራሕ፣ ናይ መስቀል ዕዮ፣ ሃሌሉያ። እሲ እቲ ጉዳይ ኣሕዋተይ፣ ናይ መስቀል ዕዮ፣ ሃሌሉያ። ቅብኣት ኣምፅኡ። ኣንተ ወይ ዝብል ነርሲ ቅብኣት ይብል ነይረ። ቅብኣት እዩ፣ ኣምላኽ ይመስገን። ሃሌሉያ። ቅብኣት ኣምላኽ እዩ፣ ሃሌሉያ። እግዚኣብሔር ይባረክ። ኣርዑት ዘበለ ይስበር ኣሕዋተይ። ስለዚ እምበኣር ብኣምልኾና ብመዝሙርና ዘበለ ኩሉ ጎይታ ይኽበር፣ ጎይታ ይኽበር ኣብ ኩሉ። ምናልባት ገለ ገለ ንኣሕዋት ምናልባት ኣነ ይፈልጥ፣ ምናልባት ከምኡ እንተ ሃሊኹም ኣብ ቸርች ጥራይ መፂኹም ክዝምሩ ክስዕስዑ ተሓስቡ ሃሊኹም ኣይተረዳእትኩምን ኣላ ማለት እዩ፣ ኣይኣተወትኩምን ኣላ ማለት እዩ። መዝሙርና ኣምልኾና ኣብ ኩሉ ስፍራ እዩ፣ ኣብ ኩሉ ስፍራ። ወላ ኣብ ስራሕ እንተ ደኣ መቺካ ኣብ ስራሕ ጎይታ ባርኮ ሄኖክ ሓውና ማስተር ሄኖክ መፃና ከሎ ግብፂ ኣሎ ነይሩ። በቃ ወላ እንዳወልወልክን ከለኽን ሻካራ ሶሌማ ሳንቶሮያ ገለ እናኣልክን ሲ ጸልዩ እንዳጸለኹም እንዳዘመርኩም ሲ በቃ ግበሩ። የስ ከምኡ እግዚኣብሔር ይመስገን። በቃ ካብቲ ሓሳባት ውፅእ ኢልካስ ንኣምላኽ እናኸበርካ ነገራት ክዕየ ይከኣል እዩ ኣሕዋተይ። ሓቂ ኣሕዋተይ፣ ንኣምላኽ ንምቕላል ድሕር ኣይትበል። ንኣምላኽ ንምቕላል ድሕር ከይትብል። ኣብ ከባቢ ሰብ ኣሎ ገለ መለ ነገር ኣይሰርሕን። ንኣምላኽ ምቕላል እንታይ ኢኻ ትገብር ዘለኻ እንተ ደኣ ኢሎምኻ ኣምላኽ ይቐለሉ ኣለኹ፣ ወርሽብ ንኣምላኽ እዩ ትብሎ። በቃ ብናቶም ቋንቋ በቲ ናይ ዓለም ሳዕስዒት ገለ መለ ይድንስ ኣሎ ገለ ክብሉኻ ይኽእሉ እዮም። ግን ኣምላኽ መስገን በቃ ሳዕስዓሉ ይመጻካ። እግዚኣብሔር ይባረክ። እቲ መንፈስ ምስ መጸ እንታይ ክንገብር እሞ ረኺብና በቃ ኣቲና እኒ በቃ ብሽም የሱስ እዚ መንፈስ እዚ ኣብ ማእከልና ኣሎ ኣሕዋተይ። ብሽም የሱስ እዚ መንፈስ እዚ ኣብ ማእከልና ኣሎ። ሃሌሉያ። ሓደ ነገር ይዝክር ኣንተ ወይ ጎይታ ባርኮ እታ ቃል ኣምላኽ ኣንቢብዋ ነይሩ ሓውና ተስፌ። በዓል ጳውሎስን ሲላስን ሲ ንኣምላኽ ብዜማ እንዳመስገንዎ ከለዉ ሲ ኢሉ እቲ መዓጾ ቤት ማእሰርቲ ሲ ተናወፀ ገለ በለ ብለን። ስለዚ ኣምላኽ ተሓጒሱ፣ ኣምላኽ ባህ ኢልዎ፣ ማእሰርቲ ኩሉ እንታይ ኮይኑ ተፈቲሑ። ይኮነ እንዲ ኣሕዋተይ ተፈቲሑ። እንታይ ስለ ዝኾነ ኣብ ሰማይ ሲ ሓደ ነገር ኮይኑ በቃ በቃ መላእኽቲ እግዚኣብሔር ባህ ኢልዎም በቲ ነገር ሲ እግዚኣብሔር በቲ ነገር እዚ ባህ ኢልዎ በቃ ሽዑ ክፃወርዎ ዘይክእሉ በቃ ኣብ ከባቢኦም ዝነበሩ ኩላቶም ገለሲ በቃ ንምውፃእ ኮይኑ እቲ ጎይታ እቲ ሒዞም ነበረ ገለሲ ክድሕን እንታይ ክገብር? እታ ወንጌል ንጥቀመላ ነሲ እመን እሞ ንስኻን ቤትካን ክድሕን ኢኻ ትብል ቃል ካብኣ ትመፅእ። በቃ ምድሓን ኣምፅያ። እቲ ምስጋና እቲ ምፍታሕ እቲ ሲ እንታይ ኣምፅኡ? ምድሓን ኣምፅኡ። ስቲል ንሕና ንጥቀመሉ ዘለና ቋንቋ ማለት እዩ። እመን እሞ ንስኻን ቤትካን ክድሕን። ሓደ መዓልቲ በቃ ስድራይ ክድሕን እዮም ኢለ ይኣምን በዛ ቃል እዚኣ ማለት እዩ። ሓደ ሓደ ግዜ ከምኡ እዚ ቃል እዚ ብሬማ እንዲና ንሕዞ፣ ሓደ ሓደ ግዜ በቃ ግሉጽ ጌርና ንሕዞስ፣ እታ ጎይታ እንታይ ደኣ እሞ ቃል ኣምላኽ ምሽ ከምዚ ዝብል፣ እመን እሞ ንስኻ ቤትካን ክድሕን ኢኻ ምሽ ዝብል፣ ንምንታይ ደኣ ከም ዝኸውን ኢልካስ በቃ ምስ ኣምላኽ ትማጎት ሳምታይምስ ማለት እዩ። እግዚኣብሔር ግን ግዜ ኣለዎ። እግዚኣብሔር ግን ብምዱብ ግዜኡ ኩሎም ምርኮኻ ክገብሮም እግዚኣብሔር ይኽእል እዩ። ስድራኻ ኩሎም ምርኮ ክገብሮም ይኽእል እዩ። ኣነ ምስክር እየ። ኣነ ምስክር እየ። ኣምላኽ ይመስገን ኣብ ቤትና ሓሙሽተ ነፍሳት ጎይታ ኣለና። እግዚኣብሔር ይባረኽ። ኣውሪስና በቃ። ኣውሪስና እግዚኣብሔር ይመስገን። ስለዚ ኣሕዋተይ ብምስጋና ዝኸውን ነገር ኣሎ። ብምስጋና ምፍታሕ ዝኸውን ነገር ኣሎ። እቲ ሰንሰለት ሒዝዎም ድዩ ንበዓል ሲላስን ጳውሎስ? ኣይሓዞምን። ሽዑ እንታይ እስከ መዝሙር መፂኣትሎም ሽዑ በዓል ጳውሎስ? ከምልኽ ክዝምር ከለኹ ውሻጦይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ሓንቲ ካልእ ከዓ መዝሙር መፂኣቶም ሽዑ። ኣብ ኢደይ ዘሎ መቑሕ ፈሪሐ ምዝማር ኣየቋረፀን። መመሊሰ ውስኸሉ ምስጋናኻ ትለይቲ ክሳዕ ዝወግሕ። ኣምላኽ ይመስገን። እቲ መቑሕ ንኸይዝምሩ ኣይገበሮም። እዚ መዝሙር እዚ ብጣዕሚ ሓቂ ምሻሎ፣ ብፍላይ ቃል ኣምላኽ ዘለዎ እንድሕር ኮይኑ መዝሙር ብጣዕሚ እዩ ክሰግረካ። ስብከት እዩ። ልክዕ ሽዑ ኣብኡ እዩ ዝወዘኒ። በቃ እዚ መዝሙር ክዝመር ከሎ ሕጂ ኣብቲ ናይ በዓል ሲላስ እዩ ዝወዘኒ። ስለዚ ወሲኸላ ከዓ በዓል ጳውሎስ ኣይኮን ዘሚሮም ማሕራይ ዶ? ኣሕዋትና ተገሊፅሎም እታ መስመር ዘሚሮም ማሕራይ ዶ? በዓል ጳውሎስ ከዓ ቢንያም ከም ዝብል ነይሩ ኣይትብሉኒ። ሓራይ ዶ? ሓራይ ዶ? ወሲኸላ። ሓራይ ዶ? ስለዚ ኣሕዋት ምስ ተገልፀሎም፣ እዛ ናይ በዓል ሲላስን ጳውሎስ ምስ ተገልፀትሎም፣ ከም ህልኽ ዘይኮንኩስ እዚኣ ብፍላይ እዛ ታሽሙ ዘላ ኣብ ኢደይ ዘሎ መቑሕ ፈሪሐ ምምስጋን ኣየቋርፅን እየ ኢሎም ዘሚሮምልና። ኣምላኽ ይባርኩም። ዮናስ ኣስፋ ድዩ ሓቂ? ዮናስ ኣስፋ እግዚኣብሔር ይባርኩም። ንዓይ እኮ ብጣዕሚ እያ ከም ብተይ ደንብያ ትዕድረኒ እዚኣ። ከም ብተይ ደንብያ ትዕድረኒ። እግዚኣብሔር ይባርኩም። ቀዳማይ ሓዳር ጸሎት ምስ ዘመንስያት ሓዲርና ገለስ በቃ ከምኡ ክንዕንድር ሓዲርና በዚ መዝሙር እዚ ጌርና ማለት እዩ። እግዚኣብሔር ይባረኽ። ብሩኻት መንእሰያት ኣለውና። እግዚኣብሔር ይባረኩም፣ ዘመንኩም ይባረኽ መንእሰያት ኣሕዋትና። መሊስኩም ጸጋ ይወስኸልኩም። ሃሌሉያ። ክብሪ ንኣምላኽ ይኹን። ሳልሳይ እምበኣር ምስ ግዜና ኣንጻር እንዳሓለና፣ ሃሌሉያ። ሳልሰይቲ እምበኣር ብኣገልግሎትካ ኣምላኽ ይሕጎስ እዩ። ብኣገልግሎትካ ኣምላኽ ይሕጎስ እዩ። ስለዚ ንኣምላኽ ባህ ኢልና እንታይ ንግበሮ? ነገልግሎ። ኣምላኽ ይባረኽ ኣሕዋተይ። ንኣምላኽ ብፍታውና ከምቲ ዓንዶ ዝበልኩ ማለት እዩ። ባርያ ዝገበሮ እንታይ ገይሩ? ብፍታዊ ሽዑ ንኣምላኽ እንታይ ገይሩ? ኣገልጊልዎ። ደስ እናበሎ ሽዑ ኣገልጊልዎ። ምኽንያቱ እንታይ? ዓሪፉ፣ ሰላም ረኺቡ፣ ህይወት ረኺቡ፣ ጎይታ ይግዛእካ እምበር ንዓኻ ኢሉ። ስለዚ ካብቲ ዝተገለልና ፍቕሪ ኣምላኽ፣ ኣቦነት፣ ሕውነት ረኸብና። በቃ ኣብ ቤት ኣምላኽ ዘማምቑና ኣሕዋት፣ ስድራ ረኺብና። በቃ ኣነ ኣቦይ የለ፣ ኣደይ የለ፣ ኣብዚ ሓወይ የለ፣ ሓፍተይ የለ። ከም ኣቦይ፣ ከም ኣደይ፣ ከም ሓወይ፣ ከም ሓፍተይ፣ ከም እሙን ዓርኪ፣ ቀረባ ዘመደይ ኮይኑ ዘዕብየኒ፣ ዝከናኸነኒ ሕያዋይ ጓሳ የሱሰይ ኣለኒ። ዝኾነኒ ብምንታይ ገይሩ? ብኣኹም ገይሩ ኣቦ ኮይኑኒ፣ ብኣኹም ገይሩ ኣሕዋት ኮይኑኒ፣ ብኣኹም ገይሩ ስድራ ኮይኑኒ። ኣምላኽ ይመስገን። በዓል ድዩ መፂኡ መፂእካ ኣለኹ ኣደ ኮይነካ ክብለኒ ኣይኮነን። ኣዴታት እና በቃ ኣብ ዘለዋ ድያ። እግዚኣብሔር ይባረክና፣ ንዓኽን ክንርኢ ከለና ብጣዕሚ ኢና ንሕጎስ። እግዚኣብሔር ይባረክና ኣዴታትና፣ ሃሌሉያ። እግዚኣብሔር ይባረክን፣ ሃሌሉያ። ኣዴታት ኩልኽን ኣብዚ ዘለኽን ኣዴታት እግዚኣብሔር፣ ኣቦታት ኣብ ዘለኹም እግዚኣብሔር ይባርክኩም፣ ሃሌሉያ። ክብሪ ንኣምላኽ። ስለዚ እምበኣር ብኣገልግሎትና ኣምላኽ በዚ ይኸብር። ስለዚ ደስ እናበለና ንኣምላኽ ነገልግል። ደስ እናበለና ንኣምላኽ ንገዝኣዮ ኣሕዋተይ። ኣምላኽ ብኣገልግሎትካ ይኸብር እዩ። ዋትኤቨር ኣገልግሎት በቃ ብዘየገድስ እንታይ ተገልግል ኣለኻ ብዘየገድስ። ንእሽተይ ዝመስል ክኸውን ክመስለካ ክእል እቲ ኣገልግሎትካ። ኣምላኽ ክሪኦ ከሎ ግን ንእሽተይ ዝበሃል የለን። ሩት እኮ ትቕርም እያ ነይራ። ሩት ትቕርም ነይራ። ቅሪም እቲ ዝሓሰረ ነገር እዩ ነይሩ። ኣበይ ግን ተራእያ? ኣብ ክብሪ ተራእያ። ኣብ ክብሪ መፂኣ፣ ኣምላኽ ይመስገን። ስለዚ ዝሓሰረ እንተመሰለካ ኣገልግሎትካ ገለሲ ኣምላኽ ክሪኦ ከሎ ግን እቲ ዝበለፀ ኣገልግሎት እዩ ኣሕዋተይ። ኣነስ እኮ ኣብዚ መዓልቲ ምስ ሕጂ ናብ ክብል ከለኹ ሲ እግዚኣብሔር ይባረካ ገለ መለ ክትብሉ እንትኽእሉ ኢኹም። ኣብዚ ምሻለ ዝረአ ነገር ስለ ዝኾነ ደይረአ ኣገልግሎት ዘገልግላ ኣሕዋትና ብጣዕሚ ኣብዝላ ኩሉ ሰብ መስከደ ኣብዚ ኩሉ ሰብ ገገዙ በሰላም እናተባህለ ከሎ እሳተ መሳኪን ኣብዚ ኣቑሑት መሳኪን ከ ኣይኮናን ኣቑሑት ዝሓፅባ ገለ ነገር ዝገብራ ሰርቪስ ዝገብራ ኣብዚ ኣለዋ። እግዚኣብሔር ይባርክን፣ ኣምላኽ መስገን። እግዚኣብሔር ይባርክን፣ ሃሌሉያ። እግዚኣብሔር ይባርክን፣ ጸጉ የብዝሓልክን። እቲ ዝበለጸ ኣገልግሎት ምዃኑ ተረድኦ ኣሕዋተይ። ብሽም የሱስ ክርስቶስ ኣገልግሎትኩም ኣምላኽ ይርኢ ኣሎ ብላ ኣለኹ። ኣገልግሎትኩም እግዚኣብሔር ይርኢ ኣሎ ብላ ኣለኹ በኢየሱስ ስም። ስለዚ እምበኣር ብኣገልግሎትና እግዚኣብሔር ይኸብር እዩ። ኢየሱስ ክርስቶስ ጎይታ እዩ። ንኣምላኽ ነገልግሎ፣ ንኣምላኽ ፈቲና በቃ ንገዝኣዮ። ኣምላኽ ብኣኻ ይኸብር እዩ። ስለዚ እግዚኣብሔር ይመስገን። በዚ ትምህርተይ ወዲእ ኣለኹ እሞኒ እስከ ንኣምላኽ እናኸበርና ሕጂ ንእሽተይ እናጸለና እስከ እግዚኣብሔር እዚ ነገር እዚ ኣባይ ይኹን እስከ ንበሎ። ኣምላኸይ ብምንታይ ከም ዘኽብረካ ኣይፈልጥን። ጎይታ ንስኻ ግን ትፈልጥ ኢኻ። በቃ ሃሌሉያ። በዘን ዘለዋ ሒደት ዝተባሃልናየን በቃ ብናብራ ግን ከገልግለካ፣ በቃ ብኣገልግሎት ጎይታ ንዓኻ ከኽብረካ፣ ብመዝሙረይ ባህ ክብለካ እግዚኣብሔር ሎሚ ይጸሊ ኣለኹ። ሃሌሉያ። በዚ ተሓጎስ፣ በዚ ባህ ይበልካ እግዚኣብሔር፣ በዚ ባህ ይበልካ እግዚኣብሔር። ሃሌሉያ። በዚ ባህ ይበልካ ጎይታ በኢየሱስ ስም። ሃሌሉያ፣ ሃሌሉያ። እዛ መዝሙር ናይ ዓንተ ክንዝምራ ኢና ኮለና እንዳዘመርናያ ክንውዲእና እግዚኣብሔር ይመስገን። ካብ ዘለናይ ሓፍ ክንብል ኢና እግዚኣብሔር ይመስገን። እሞ ከምታ ተኣሲራ ዝነበረት ዒሉ እስከ ንበሎ ኣምላኽ ይመስገን። ሃሌሉያ። ከምታ ተኣሲራ ዝነበረት ዒሉ ጎይታ ክኸብረላ ፈቲሖም ዘምፅሉ። ሃሌሉያ። ንዓ እናዘመርና ክንውዲእና እግዚኣብሔር ይባረኽ። ሃሌሉያ። ከምታ ተኣሲራ ዝነበረት ዒሉ ጎይታ ክኸብረላ ፈቲሖም ዘምፅሉ፣ ኣነ እውን ብግደይ እሱር እየ ነይረ፣ ጎይታ ክኸብረለይ ተፈቲሐ እየ፣ ደጊም ድሕሪ ሕውከት ኮይነ እየ። ብኢየሱሰይ ሓራ ኮይነ እየ፣ በቲ ደሙ ነፃ ወፅየ፣ ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፂኡኒ እዩ። ኣሰይ ንየሱሰይ ዝምረሉ እየ፣ ተፈትሐት ብተይ ኣሰይ ንየሱሰይ። በቲ ደሙ ነፃ ወፅየ፣ ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፂኡኒ እዩ። ኣሰይ ብየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ኣሰይ ንየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ኣሰይ ንየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ብኢየሱሰይ ሓራ ኮይነ እየ፣ በቲ ደሙ ነፃ ወፅየ፣ ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፂኡኒ እዩ። ኣሰይ ንየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ኣሰይ ንየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። እታ ተኣሲራ ዝነበረት ዒሉ ጎይታ ክኸብረላ ፈቲሖም ዘምፅሉ፣ ኣነ እውን ብግደይ እሱር እየ ነይረ፣ ጎይታ ክኸብረለይ ተፈቲሐ እየ፣ ደጊም ሓድሽ ፍጥረት ኮይነ እየ። ጎይታ ክኸብረለይ ተፈቲሐ እየ፣ ደጊም ሓድሽ ፍጥረት ኮይነ እየ። ብኢየሱሰይ ሓራ ኮይነ እየ፣ በቲ ደሙ ነፃ ወፅየ፣ ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፂኡኒ እዩ። ኣሰይ ንየሱሰይ ክዝምረሉ እየ፣ ከም ተፈትሐት ብተይ ክዘለሉ እየ። ኣሰይ ብየሱሰይ ክዝምረሉ እየ፣ ከም ተፈትሐት። ሸር ሓራ ገይሩኒ፣ ደም ናይ የሱስ ነጻ ኣውጺኡኒ። ሓራ፣ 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 ሓራ ኮይነየ፣ ነጻ፣ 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 ነጻ ወጽየ። ሓራ፣ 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 ሓራ ኮይነየ፣ ነጻ፣ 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 ነጻ ወጽየ። ደም እቲ ገንሸል ሓራ ገይሩኒ፣ ደም ናይ የሱስ ነጻ ኣውጺኡኒ። ደም እቲ ገንሸል ሓራ ገይሩኒ፣ ደም ናይ የሱስ ነጻ ኣውጺኡኒ። ሓራ፣ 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 ሓራ ኮይነየ፣ ነጻ፣ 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 ነጻ ወጽየ። ሓራ፣ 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 ሓራ ኮይነየ፣ ነጻ፣ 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 ነጻ ወጽየ። ተዓዲለ፣ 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 ዋጋ ተኸፊሉለይ ተዓዲለ፣ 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 ዋጋ ተኸፊሉለይ ተዓዲለ፣ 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 ዋጋ ተኸፊሉለይ። ደም እቲ ገንሸል ሓራ ገይሩኒ፣ ደም ናይ የሱስ ነጻ ኣውጺኡኒ። ደም እቲ ገንሸል ሓራ ገይሩኒ፣ ደም ናይ የሱስ ነጻ ኣውጺኡኒ። ሓራ፣ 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 ሓራ ኮይነየ፣ ነጻ፣ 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 ነጻ ወጽየ። ሓራ፣ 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 ሓራ ኮይነየ፣ ነጻ፣ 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 ነጻ ወጽየ። ዕድለኛየ፣ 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 ምዃነይ ናትካ። ዕድለኛየ፣ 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 ምዃነይ ናትካ። ዕድለኛየ፣ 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 ምዃነይ ናትካ። ዕድለኛየ፣ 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 ገጽካ ዝጸልኡ ብፁዓን እዮም፣ ይውድሱኻ መዋእሎም። ኩሉን ብኹሉን ትኾነሎም፣ ንዓኻ ሒዞም እንታይ ከይኮኑ። ዕድለኛየ ብምዃነይ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም፣ ሓደ ገጽካ ዝደልዩ ብፁዓን እዮም፣ ይውድሱኻ መዋእሎም። ኩሉን ብኹሉን ትኾነሎም፣ ንዓኻ ሒዞም እንታይ ከይኮኑ። ዕድለኛየ ብምዃነይ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም፣ ሓደ ካብኣቶም። እስከ ይጥምታኒ የዒንትኻ፣ ድምፀይ ይሰምዓ ተነዛካ፣ ይድግፋኒ ተነዳውካ፣ የሳንያኒ ተነጋርካ። ፍሉይ ቦታ እዩ ዘሎኒ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ። ይጥምታኒ የዒንትኻ፣ ድምፀይ ይሰምዓ ተነዛካ፣ ይድግፋኒ ተነዳውካ፣ የሳንያኒ ተነጋርካ። ፍሉይ ቦታ እዩ ዘሎኒ ኣብቲ ልብኻ፣ ሂብካዮ ዘይምኖ ክብሪ፣ ዘይምኖ ክብሪ። ኦ ክብሪ፣ ርኢኻዮ ዘይምኖ ግርማ፣ ዘይምኖ ግርማ። ኦ ግርማ። ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ ክብሪ፣ ግርማ፣ ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ የሱሰይ ክብሪ። ናይ የሱሰይ። እስከ እልልታ ንጉስነቱ። እስከ ንመወዳእታ። እግዚኣብሔር ጓሳየ እዩ፣ ዝጎድለኒ የለን። ኣብ ዝኸድኩ ኸይደ ምሳይ እዩ ዘላለም። ኣታ ዝተኣማመነ ንጉስነቱ። እግዚኣብሔር ጓሳየ እዩ፣ ዝጎድለኒ የለን። ኣብ ዝኸድኩ ኸይደ ምሳይ እዩ። እስከ ጉባኤ ከምዚ ናትካ፣ ከምዚ ናትካ ገይሩ ዝሓሊ ኣይረኣኹን፣ ኣነስ ኣይረኣኹን። ከምዚ ናትካ ገይሩ ዝጥንቀቕ ኣይረኣኹን፣ ኣነስ ኣይረኣኹን። ከምዚ ናትካ፣ ከምዚ ናትካ ገይሩ ዝሓሊ ኣይረኣኹን፣ ኣነስ ኣይረኣኹን። ከምዚ ናትካ ገይሩ ዝጥንቀቕ ኣይረኣኹን፣ ኣነስ። ኣእዳው ኣእዳው። ንስምካ እባርኾ ኣነስ ኩሉ ግዜ። የሱሰይ እንተባረኽካዮ ንስምካ እባርኾ ኣነስ ኩሉ ግዜ። የሱሰይ እንተዘመርኩልካዮ ዝዓርፍ። እስከ ዝዓረፈ ልቡ በዚ የሱስ እዚ ክብሪ ይሃቦ። ሃሌሉያ። ስሙ ብሩኽ ይኹን። ሃሌሉያ። እግዚኣብሔር ይባረኽ። እስኪ ንመወዳእታ ኣእዳውና ንዘርግሕ እሞ ነዚ ጎይታ እዚ እስኪ ንባርኮ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ካብ መግዛእቲ ጸልማት ዘውፅኣና፣ ካብ ኣፍ እቲ በላኢ ዝመንጠለና ጎይታ ስሙ ይባረኽ። እሱ ክኸብረልና መታን ናቱ ክንከውን ካብ ጸልማት ካብ ሞት ዘውፅኣና ጎይታ ኣእዳውና ዘርጊሕና ነዚ ጎይታ እዚ ንባርኮ እስኪ። እግዚኣብሔር ይባረኽ። ንመወዳእታ ግዜ እስኪ ሃሌሉያ ንባርኮ። ክብሪ ንኣምላኽና ይኹን። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ሃሌሉያ። ንስምካ ክባርኾየ ኣነስ የሱሰይ እንተዘመርኩልካዮ ንስምካ ክባርኾየ ኣነስ ኩሉ ግዜ የሱሰይ እንተዘመርኩልካዮ። እግዚኣብሔር ጓሳየ እዩ፣ ዝጎድለኒ የለን። ኣብ ዝኸድኩ ኸይደ ምሳይ እዩ ዘላለም። ኣሜን፣ ኣሜን። እግዚኣብሔር ጓሳየ እዩ፣ ዝጎድለኒ የለን። ኣብ ዝኸድኩ ኸይደ ምሳይ እዩ ዘላለም። ከምዚ ናትካ ገይሩ ዝሓሊ ኣይረኣኹን ኣነስ ኣይረኣኹን። ከምዚ ናትካ ገይሩ ኣይረኣኹን ኣነስ። ሃሌሉያ! ኢየሱስ ጎይታ እዩ። ብጭብጨባ ብእልልታ እስኪ ነዚ ጎይታ እዚ ንባርኮ። እግዚኣብሔር ይባረኽ። ሃሌሉያ! ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ከምቲ ኣንቶይ ዝብለና ዝነበረ እዩ። ሪኹም ኩላትና ኣባጊዕ ኢና። ዳዊት እንታይ ኢሉ መስለኩም? እተን ኣባጊዕ ክሕሉ ከለኹ ኢሉ ኣንበሳ ይመጽእ፣ ድቢ ይመጽእ ነይሩ። ክውሕጠን ክበልዐን ካብ ዝደሊ ካብ ኣንበሳን ድብንሲ ዳዊት ነተን ኣባጊዑስ ይምንጥል ነይሩ። ካብ ኩለን ኣባጊዕ መቸም እታ ካብ ኣንበሳ ካብ ድቢ ዝተመንጠለትሲ ከም ካልኦት ኣባጊዕ ኣይኮነትን ትኸውን። ስለዚ ከምቲ ኣንቶይ ዝበለና ዝዘሉ፣ ዝጭድሩ፣ ዝስእስኡ፣ ዝነጥሩ፣ ዝንደባለሉ እውን እንተለውሲ ካበይ ከም ዝወፁስ ስለ ዝፈለጡ እዩ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። እምበኣር ሓንሳእ ናይ መወዳእታ ዕድል ክህበኩም። እግዚኣብሔር ይባረኽ። ካበይ ከም ዝወፃና እንድሕር ተረዲኡና እስኪ ኣእዳውና ዘርጊሕና ነዚ ዝጓሰየና ጎይታ፣ ነዚ ካብ ኣፍ እቲ በላኢ ዝመንጠለና ጎይታ፣ ዘድሓነና ጎይታ፣ ዘውፅኣና ጎይታ፣ ክብሪ ንኣምላኽና ይኹን። ኢየሱስ ጎይታ እዩ። ሃሌሉያ! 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 ኢየሱስ ጎይታ እዩ። ናይ መወዳእታ ጥብቕ ኣቢልና ጨብጪብና እልል ኢልናሉ ክንወፅእ ኢና ክነግረኩም። ኢየሱስ ጎይታ እዩ። ኣብ ዮሃንስ ወንጌል ምዕራፍ 12 ከምዚ ዝብል ታሪኽ ኣሎ፣ ትዝክርዎ ኢኹም። ኢየሱስ ኣብ ሓደ መኣዲ ተቐሚጡ ነይሩ። ተንብቡ ከለኹም እቲ ቃል ኣልዓዛር ድማ ኣብኡ ኮፍ ኢሉ ነይሩ ይብለና። ማርያም ሽኡ መጺኣ ንየሱስሲ ነቲ ዘይትስ ኣብ እግሪ ኢየሱስ እንታይ ክትገብር ጀሚራ? ከተፍስስ ጀሚራ። ገለ ሰባት እንታይ ኢሎም መስለኩም? እዝስ ብዙሕ ክቡር ዝኾነ ዘይቲ ከምዚ ኢሉ ዝፈስስሲ ንምንታይ ተሸይጡ ንድኻታት ደይከውን ነበረ ገለ ኢሎም። ንሳቶም ከምኡ እዩ ዝርድኦም። ሓንቲ ምዕራፍ ንድሕሪት ግን ማርያም ማንም ዓይነት ሚልዮን ቢልዮን ገንዘብ ከውፅኣላ ዘይክእል ሓዋሲ ና ብትብል ቃል ካብ ሞት ወፂኡስ ኣብ መኣዲ ምስኦም ተቐሚጡ ከሎስ ምስኣ ሕጂ ዝወዳደር ኣይኮነን። ኢየሱስ ጎይታ እዩ። እቲ ዝተገብረልና እቲ ዝረኸብናዮ ነገርሲ ምናልባት ካልእ ሰብ ኣይርድኦን ይኸውን እዩ። ንኣኻ ተተረዲኡካ ግን ሕጂ ሓንሳእ እግዚኣብሔር ይባረኽ። ብጭብጨባ ብእልልታ ብዘለኩም ዘበለ ኩሉ ነዚ ጎይታ እዚ ክብሪ ሃብዎ። ኢየሱስ ጎይታ እዩ። ሃሌሉያ! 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 ይግብኦ እዩ ነቲ ዝተሓርደ ገንሸል። ይግብኦ እዩ ካብ ሞት ዘውፅኣና። ይግብኦ እዩ ካብ ናይ ጸላእቲ መግዛእቲ ዘውፅኣና። ይግብኦ እዩ። ሃሌሉያ! ሃሌሉያ! ኣእዳውና ይዘርጋሕ እሞ ካብ ልብና ነቲ ጎይታ እዚ ንባርኮ። እግዚኣብሔር ይባረኽ። ከምታ ተኣሲራ ዝነበረት ኢሉ ከምኡ ተጸዊዕና ኢና ነፍሲ ወከፍና። እግዚኣብሔር ይባረኽ። ንሱ ክኸብረልና መታን ኣእዳው ይዘርጋሕ ምስ ሰናይ ልብና እሞ ንመወዳእታ ነዚ ጎይታ እዚ ባርኹ። ባርኽዎ። ኣብ መኣዱ ዘቐመጠና ሕጂ። ትማሊ እኮ ምዉታት ኢና ኔርና። ካልእ ሰብ ኣይርድኦን ይኸውን፣ ንሕና ግን ይርድኣና። ኢየሱስ ጎይታ እዩ። ዘለና ክቡር ነገር እንተሃብናዮ፣ እንተፍሰስናሉ፣ ተጨደርና፣ ኩሉ እንተኾንናሉስ ትማሊ ኣበይ ከም ዝነበርና ስለ ንፈልጥ ኢና። ኣእዳው ይዘርጋሕ እሞ ነዚ ጎይታ እዚ ባርኽዎ ንመወዳእታ። ሃሌሉያ። ሃሌሉያ። እሱ ይኽበር፣ እሱ ይኽበር፣ እሱ ይኽበር። ሃሌሉያ። ሃሌሉያ። ክበር፣ ክበር ጎይታ፣ ክበር ጎይታ። ትማልና ንፈልጥ ኢና፣ ክበር ጎይታ። ካበይ ከም ዝወፃና ንፈልጥ ኢና፣ ክበር ጎይታ። ሃሌሉያ። ንስምካ ክባርኾ እየ ኣነስ የሱስ እንተ ዘመርኩልካዮ ኣውጀ ሓርነተይ በቃ ኣብቂዑ ኣሎ። ቅዱስ ኣቦ ነመስግነካ ኣሎና። ኩሉ ክብሪ፣ ኩሉ ምስጋና ተጠቕሊሉ ንኣኻ ንበይንኻ ይኹን። ካበይ ከም ዝወፃና ትማሊና እግዚኣብሔር ኣምላኸይ ኣይንርስእን ኢና። ካብቲ በላኢ፣ ካብቲ ክፉእ መንጢልካ ናይ ገዛ ርእስኻ ጌርካና ኢኻ እሞ ስምካ ይባረኽ። ካብ ሞት ናብ ህይወት ዘስገርካና፣ ካብ ጸልማት ናብ ብርሃን ዘምጻኻና፣ ካብ ኣዳም ናብ ክርስቶስ ዘእተኻና ጎይታ ስምካ ይባረኽ። ካብቲ ኩሉ ተኣሲርናሉ ዝነበርና ማእሰርትታት ኩሉ ፈቲሕካ ስኻ ክትከብረልና መታን ንነፍሲ ወከፍና ብቅዱስ ኣጸዋውዓ ዝጸዋዕኻና ስምካ ኣብ ለሌና ክተኽብሮ ዝፈተኻ ጎይታ ነመስግነካ ኣሎና። ብሽም ኢየሱስ ክርስቶስ ሕጂ እውን ዝተረፈ ዘመንናን ህይወትናን ኩሉ ክትከብረሉ፣ ብናብራና ክትከብር እግዚኣብሔር ኣምላኸይ፣ ፍረ ከናፍርና እግዚኣብሔር ኣምላኸይ ኩሉ ግዜ ንኣኻ መስዋዕቲ ብምቕራብ ብምግልጋል እግዚኣብሔር ኣቦይ በኢየሱስ ክርስቶስ ስም ዘመንና ክውዳእ ንጸሊ ኣሎና። ስለ ኩሉ ስምካ ይባረኽ። እግዚኣብሔር ይባርኩም፣ ጸጉ የብዝሃልኩም፣ ገጹ የብርሃልኩም፣ ሰላሙ ድማ ይሃብኩም። ኣብ ትኸድዎ ኩሉ ንሱ ይቀድመልኩም። ደጌታት ጸላእትኹም በኢየሱስ ስም ውረሱ። ብርሃንኩም መመሊሱ ይድመቅ። ሰሙንኩም በኢየሱስ ስም ዝተባረኸ ይኹን። ኣብ ትኸድዎ ኩሉ ንሱ ይቀድመልኩም።